ስም እግዚኣብሔር ይባረኽ። ጎይታ ክኸብረልና እዩ ድላይና። እሱ እንድሕር ከቢሩ እዩ ንሕና ጽቡቕ ዝኾነልና። ሃሌሉያ። እስኪ ሓደ ጥቕሲ ኣብዚ መንፈስ እዚ ከለና ከነብብ እየ እሞ ብኡ ድማ ክንመሃር ኢና። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ረኤናዮ እውን ዘብህገና ትርኢት ኣይነበሮን። ንዕቑን ብሰብ ድርቡይ፣ በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጎልብብሉ ሰብ ተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጸሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም ተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍና ናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቐዝታ ስቕ እትብል በጊዕ፣ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከኣ ተቖርጸ። ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘገበረ፣ ሓሶቱ ናብ ኣፉ ዘይተረኽበ ክንሱስ፣ መቓብሩ ምስ ረሲኣን ገበሩ፣ ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕምሽሾ ፈተወ፣ ነፍሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ከርኢ መዓልታቱ ከንውሕ እዩ፣ ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበስኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ ተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክመቕሎ እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ እንዳበለ ይዛረብ። ሃሌሉያ። እዚ ክፍሊ ዘንብቦ ዘለኹ ምዕራፍ 53 ኢሳያስ እየ ዘንብቦ ዘለኹ፣ ውዕለት ጎይታ የሱስ ክርስቶስ ዝገበሮ እዩ ዝዛረብ ዘሎ። እስኪ ነዚ እንዳስተንተና ክንመሃር ኢና። ጎይታ ድማ ብዙሕ ነገር ካብዚ ነገር እዚ ክምህረና እዩ። እግዚኣብሔር ስቕ ኢሉ ኣይኣኻኸበናን። እግዚኣብሔር ኣባናን ብኣናን ክገብሮ ነገር ዝደለዮ ነገር ስለ ዘለዎ ጥራሕ እዩ ኣኻኺብና። ንዘርኢ ያዕቆብ ብኸንቱ ድለይኒ ኣይበልክዎምን ኢሉ። ብኸንቱ ድለይኒ ዝብል ኣምላኽ ኣይኮነን። ብኸንቱ ዝእክብ ኣምላኽ ኣይኮነን። ብኸንቱ ዝጽውዕ ኣምላኽ ኣይኮነን። ሃሌሉያ። ክገብሮ ዝደሊ ነገር ዘለዎ ስለ ዝኾነ እግዚኣብሔር ኣምላኽ ዝጽውዕ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ ንስኻ ማእከልና ስለ ዘለኻ ንዕብየካ ኣለና። እዚ ህያው ዝኾነ ቃልካ እግዚኣብሔር ኣምላኸ ንዓና ክትምህረና፣ መንፈስካ ኣብ ህይወትና ከተብዝሕ እሙን ስለ ዝኾንካ፣ ቁጻር ህዝብኻ ክትፈትሕ እሙን ስለ ዝኾንካ ነመስግነካ ኣሎና። ኣዒንቲ ልቦናና ከፊትካ ኣምላኽ ነዚ ቃል እዚ ከነስተውዕሎ፣ ኣብኡ ዘሎ መንፈሳዊ ዓቕሚ፣ መንፈሳዊ ሓይሉ ድማ ክንርድኦ ክንክእል፣ ሒዝና ክንወጽእ ክንክእል እግዚኣብሔር ኣምላኸ ክትረድኣና ናባኻ ንጽሊ ኣለና። ብኹሉ ቃልካ ስለ ትምህረና ኣምላኸ፣ ኣብ ህይወትና ትገብሮ ነገር ስለ ዘለካ፣ ብኣና እውን ትገብሮ ነገር ስለ ዘለካ፣ ሓሳብካ ኣብ ልዕሌና ዓብዪ ስለ ዝኾነ፣ ፍቕርኻ ኣብ ልዕሌና ግሩም ስለ ዝኾነ ነመስግነካ ኣለና። ስለ ኩሉ ነገር ክብሪ ንዓኻ ይኹን፣ ብሽም የሱስ ኣሜን። ኣሜን። ሃሌሉያ። እስኪ ንእግዚኣብሔር ክብሪ። ሃሌሉያ። ኣምላኽና ክብሪ ዝግብኦ ኣምላኽ ስለ ዝኾነ። ሃሌሉያ። ኣሜን። የሱስ ስምካ ይባረኽ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ሎማዓንቲ መጽሓፍ ቅዱስ፣ ካብ መጽሓፍ ቅዱስና መጽሓፍ ኢሳያስ እዚ ከነንብቦ ዝጸናሕና፣ ሎማዓንቲ ጥራሕ ዘይኮነስ እዚ ቅንያት እዚ ክንመሃሮ ኣቐዲሙ ብዙሕ ግዜ ኣብ ልበይ ዝነበረ እዩ። ንብዙሓት ኣሕዋት እውን ኣብ እንዳ ሻሂ ከለና ወይ ተራኸብናሉ ግዜታት ኣካፊለዮም ኣለኹ። ኣብ ብዙሕ ቦታታት ማለት ተኻፊልና ኣለና። ሓደ መዓልቲ ክንመሃሮ ኢና ዝብል ኣብ ልበይ ከም ዝነበረ እውን ነግሮም ነይረ። ብዙሓት ኣሕዋት ኣብ ማእከልና ኣለኹም። ሎማዓንቲ ግን እግዚኣብሔር ግዜኡ ኮይኑ ክምህረና ስለ ዝደለየ፣ እግዚኣብሔር ኣብ ግዜኡ ስለ ዝገብር ልበይ መሊእዎ። ክብሪ ንኣምላኽ ይኹን። ስለዚ ክንመሃሮ ኢና። ትንቢት ኢሳያስ 53፣ እዚ ቅንያት እዚ ክንመሃሮ ኢና። ክብሪ ንኣምላኽ ይኹን። ግዜ ከም ዝረኸብናዮ፣ ግዜ ጎይታ ከም ዝሃበና ክንመሃሮ ኢና። ክብሪ ንኣምላኽ ይኹን። እግዚኣብሔር ክምህረኒ እዩ እስኪ በሉ። ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኺ ድማ እንታይ ክኸውን ኢልዎ? ዓብዪ ክኸውን ኢልዎ። ማለት ክበዝሕ፣ ዓብዪ ክኸውን እዩ። ክብሪ ንኣምላኽ ይኹን። ካብ እግዚኣብሔር፣ እግዚኣብሔር ድምህረካ እንታይ እዩ ክገብረካ? ህይወትካ ክዕቢ፣ ሰላምካ ክዕቢ፣ በረኸትካ ክዕቢ፣ ጽቡቕካ ክዕቢ ስለ ዝደሊ እዩ ዝምህር። ንምንታይ መስለኩም? እግዚኣብሔር ኣምላኽ ንዓና ዝሓስበልና ሓሳብ፣ ሓሳብ ሰላምን ሓሳብ ጽቡቕን ሓሳብ ደሓንን ደኣ እምበር ሓሳብ ክፉእ ድበሃል ስለ ዘይብሉ ክምህረና ከሎ ሰላምና ክዕቢ፣ ህይወትና ክዕቢ፣ በረኸትና ክዕቢ፣ ሞጎስና ክዕቢ፣ ብርሃንና ክዕቢ፣ ጽቡቕና ሰናይና ምእንቲ ክዕቢ እዩ እግዚኣብሔር እንታይ ዝገብረና? ዝምህረና። ክብሪ ንኣምላኽ ይኹን። ስለዚ ክትመሃር ከለኻ ገለ ነገር ተኻፋሊ እቲ ጽቡቕ ነገር ክትከውን ክትክእል ኣለካ። የሱስ ክርስቶስ ጎይታ እዩ። ሕጂ ምናልባት ከምቲ ጳውሎስ ዝበሎም ከይበጽሓና ልብና ከፊትና ክንሰምዕ ይግባኣና። መጽሓፍ ቅዱስ እንታይ ኢሉ ጳውሎስ ክዛረቦም ከሎ፣ ኣብ ልብኹም ኢዳ ዝጸበበና እምበር ኢሉ። ኣብ ልብኹም ኢዳ ዝጸበበና እምበር ኣብ ልብናሲ ክፉት እዩ ንዓኻትኩም ኢሉ። ስለዚ ልቢ ከይጸብብ፣ ምኽንያቱ ልቢ ኣምላኽሲ ኣብ ኣእምሮ ኣይኮነን ክምህረና ዝደሊ። ካልኩሌት፣ እዚ ናይ ዓለም ትምህርቲ ገለ ኢኻ ኣብ ርእስኻ ትመሃሮ። መጽሓፍ ቅዱስ ግን ኣብ ርእስኻ ኣይኮንካን ትመሃሮ፣ ኣብ ልብኻ ኢኻ ትመሃሮ። የሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ እንታይ ኢሉ? ኣብ ልቦም ክጽሕፈሎም ኢሉ። ዕብራውያን እውን ደጊምዎ ኣሎ ነዚ ጥቕሲ እዚ፣ ካብ ብሉይ ኪዳን ኣምጺኡ ክዛረብ ከሎ። ኣብ ልቦም ክጽሕፈሎም ኢሉ። ኣምላኽ ኣብ ምንታይ ከ እዩ ክጽሕፎ ዝደሊ? ኣብ ርእስኻ ኣብ ልብኻ። ኣብ ልብኻ እዩ ክጽሕፎ ዝደሊ። ስም እግዚኣብሔር ይባረኽ። ስለዚ ኣምላኽ ክምህረና ከሎ ተኻፈልቲ እቲ በረኸቱን ጽቡቕን ሰናይን ምእንቲ ክንከውን ብኽፉት ዝኾነ ልቢ፣ ብግሩህ ዝኾነ ልቢ፣ ሃንቀው ዝበለ ወይ ድማ ጽምኣት ብዝመልኦ ልቢ ክንቀባበሎ የድልየና። ንምንታይ መስለኩም? ወላ እቲ ሰባኺ ጥቕሲ ጥራሕ ሓሊፍዋ ዝኸደ እግዚኣብሔር ጽምኣትካ መን እዩ ዝምህር? ሰብ ድዩ ዝምህር? ሰባኺ ገለ መምህር? ኖ፣ እግዚኣብሔር እዩ ዝምህር። ገርመኩም፣ ወላ ሰባኺ እንዳሰበኸ ከሎ ከይተማሃርካ ክትወፅእ ትኽእል ኢኻ። ወላ መምህር እንዳመሃረ ከሎ ከይተማሃርካ ክትወፅእ ትኽእል ኢኻ። ንምንታይ መስለኩም? እንድሕር ደኣ ዝመሃር ልቢ እንድሕር ደይብልካ፣ ወይ ድማ ብኽፉት ልቢ፣ ወይ ድማ ጽምኣት ዝመልኦ ልቢ፣ ወይ ድማ ቅንዓት ዝመልኦ ልቢ እንድሕር ደኣ ሃረር ኢልካ ደይትሰምዕ ኮንካ ማለት እዩ። እንድሕር ደኣ ጽምኣት ብዝመልኦ ልቢ፣ ቅንዓት ብዝመልኦ ልቢ ትሰምዕ ሃሊኻ ግን፣ ወላ እቲ ሰባኻይ ደይሓሰባ ጥቕሲ ጥራሕ ሕልፍ ኢልዋ ዝኸደሲ፣ እግዚኣብሔር ግን ብኣኣ ንዓኻ ዓብዪ ትምህርቲ፣ ካባኻ ዘይውሰድ ግደ፣ ዓብዪ ዝኾነ ክፍሊ ይምህረካ። የሱስ ክርስቶስ ጎይታ እዩ። መን እዩ ዝምህር? እግዚኣብሔር። እግዚኣብሔር በሉ እንደገና ፕሊስ። እግዚኣብሔር እዩ ዝምህር። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። ስለዚ ከምዚ ኮይንና ክንቀባበል፣ ነዚ ትምህርቲ ጥራሕ ዘይኮነስ ንኩሉ ግዜ መዘኻኸሪ ክኾነና እየ ትንክፍ ኣቢለ ሓሊፈ እዚ ርእስቲ፣ እዚ ሓሳብ። ኢሳያስ 53 እዚ ከንብቦ ዝጸናሕኩ ካብ 1 ስጋብ 12። ኢሳያስ ባዕላ እታ መጽሓፍ 12 ጥቕሲ እዩ ዘለዋ። 12 ጥቕሲ ጥራሕ እዩ ዘለዋ። ካልእ ሕዋስ ሓሳብ የብላን። ካልእ ሕዋስ ሓሳብ ወላ ሓንቲ ይብላን። ኤግዛክትሊ ብዛዕባ ሓደ ድሳቐ ሰብ ወይ ድማኒ ብጓሂ ዝተኸበ ሰብ እያ ትዛረብ። ብዛዕባ ብጓሂ ዝተኸበ ሰብ ማለት ጎይታ የሱስ ክርስቶስ ማለት እዩ። ንዓና ርዱእ ወይ ድማ ግሉጽ ዝኾነ ሓሳብ እዩ። ግን ከምዚ ዓይነት ዝኾነ ብጓሂ ዝተኸበ፣ ብስቓይ ወይ ድማ ብቓንዛ ዝተመልአ ሰብ፣ ብዛዕባ ከምዚ ፓሽን ኦፍ ክራይስት ትብል ዝሰርሕዋ ፊልም፣ ከምኡ ዓይነት ዝመስል ነገር፣ ፓሽን፣ መቕጻዕቲ ዝመልኦ፣ ጓሂ ዝመልኦ፣ ቃንዛ ዝመልኦ ዝሓዘለት፣ ንዓና እውን ንሰላምናን ንበረኸትናን ንዓወትናን እትዛረብ መጽሓፍ እያ። ከምዚ ዓይነት ዝመልአ ሓሳብ ኣለዋ። ብዛዕባ እዛ መጽሓፍ እዚኣ፣ ብዛዕባ እዛ፣ ሶሪ፣ ብዛዕባ እዛ ምዕራፍ እዚኣ ቅድሚ ምዝራበይ ግን ቁሩብ ሓሳብ መእተዊ ክኾነና ሓጋዚ ነዚ ምርዳእ ኢለ፣ ገለ ሰለስተ ዝኾና ሓሳብ ኣምፅአ ኣለኹ። ንጀነራል ብዛዕባ ኢሳያስ ክንርድኦ። ኢሳያስ፣ መጀመርያ ባዕሉ እቲ ኢሳያስ መጽሓፍ ብጀነራል ሰለስተ ገለ ሓሳባት ክዛረብ። ኢሳያስ ባዕሉ እቲ መጽሓፍ መጀመርያ ኣብ ኢሳያስ ነቢ ጽሒፍዎ፣ እዚ ሕቡእ ኣይኮነን፣ ግሉጽ ዝኾነ ነገር ስለ ዝኾነ ነቢ። ኣብ 740 ቢፎር ክራይስት፣ ማለት 740 ቢፎር ክራይስት እዩ ኣገልግሎቱ ጀሚሩ፣ ሽዑ እዩ ድማ ተጻሒፉ። ንምንታይ 740 ኢሎም ክዛረቡ ከለዉ እቲ ሓሳብ፣ ኣብ ምዕራፍ 6 እንታይ ይብለና ኢሳያስ? ኣብ ምዕራፍ 6 በታ ንጉስ ኡዝያ ዝመተላ ዓመት ድማ ይብለና። በታ ንጉስ ኡዝያ ዝመተላ ዓመት። ሕጂ ሓደ ሓሳብ ኣለዉ። ልክዕ በዚ ሰዓት እዚ 740 ቢፎር ክራይስት ማለት እዩ። ኣብዚ ሰዓት እዚ ኣገልግሎቱ ጀሚሩ ኢሳያስ። ነዚ ሓሳብ እዚ ድሓር ጽንሕ ኢለ ከብርሆ እየ፣ እንታይ ማለተይ ምዃኑ። ቅድሚኡ የገልግል ነይሩ እዩ፣ ኣየገልግልን ነይሩ ማለት ኣይኮነን። የገልግል ነይሩ፣ ካብ 1 ስጋብ 5 ዘሎ ማለት እዩ። የገልግል ነይሩ። ግን እቲ ምዕራፍ ባዕሉ እንድሕር ደኣ ኣንቢብናዮ፣ ምዕራፍ 6 ኩላ ኣይከንብባን እየ። ሕልፍ ሕልፍ ኢለ ባዕለይ ከንብባ ክፍትን እየ፣ ካብ 5 ወላ ክጅምር እየ። ሽዑ ድማ ክናፍረይ ዝረኹስ፣ ኣብ ላዕሊ ክዛረብ ከሎ ንእግዚኣብሔር ከም ዝረኣዮ ብግርምኡ ብኽብሩ፣ መላእኽቲ ኣምላኽ ሽዱሽተ ክንፊ ዘለዎም ክንቀሳቐሱ ከም ዝረኣየ፣ ደበና እግዚኣብሔር ነቲ ቤት ከም ዝመልኦ፣ እግዚኣብሔር ቅዱስ ቅዱስ እግዚኣብሔር ጎይታ ሰራዊት ኢሎም ክዝምሩ ከለዉ እቶም መላእኽቲ፣ ብድምፂ እቶም መላእኽቲ ድማ እቲ መሰረት ቤት ልዳውቲ ከም ዘንቀጥቀጠ፣ እቲ ቤት ትኪ ከም ዝመልአ፣ ክብሪ ኣምላኽ ፍሉይ ከም ዝረኣየ፣ ዘንቀጥቅጥ ዝኾነ ክብሪ ኣምላኽ ከም ዝረኣየ ምዕራፍ 6 ይዛረብ። ሽዑ ድማ ኢሉ፣ ከናፍረይ ዝርኹስ ሰብ እየ፣ ኣብ ማእከል እቲ ከናፍሩ ዝርኹስ ህዝቢ ኸኣ እነብር ኣለኹ እሞ፣ ወይለይ ኣዒንተይ ንንጉስ እግዚኣብሔር ጎይታ ሰራዊት ርእየን እየን እሞ ጠፋእኩ በልኩ። ካብቶም ሱሩፌል ሓደ ድማ ጓህሪ ካብቲ መሰውኢ ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ። ብኡ ኸኣ ኣፈይ ተንከየ እሞ፣ እንሆ እዚ ንኸናፍርካ ተንከየ፣ ኣበሳኻ ረሓቐልካ፣ ሓጢኣትካ ጸረየልካ በለ። ሽዑ እግዚኣብሔር ክዛረብ ከሎ 8፣ ንመን ክልእኸ? መን ከ ክለኣኸኒ እዩ ዝብል ድምፂ እግዚኣብሔር ሰማዕኩ። ኣነ እውን እኔኹ እለኣኸኒ በልኩ ይብል። 8 ክዛረብ ከሎ ኣብዚ ሓሳብ ከም ንሪኦ ዝዛረብ ዘሎ ኢሳያስ ቅድሚኡ ኣይለኣኽን ድዩ ነይሩ? ኣገልጋሊ እግዚኣብሔር ዶ ኣይኮነን ነይሩ? ኣምላኽ ኣይለኣኾን ድዩ ነይሩ? ካብ 1 ስጋብ 5 እኮ ተነቢዩ። ካብ 1 ስጋብ 5 እኮ የገልግል ነይሩ። ካብ 1 ስጋብ 5 እኮ፣ ብፍላይ ኣብቲ ምዕራፍ 1 ከባቢ ገለ ዘሎ እንድሕር ርኢና፣ ሓደ ግዜ እንታይ ኢልዎ? ኣድግሲ ንዋኑ ይፈልጥ እዩ፣ ብዕራይ ድማ ንመብልዕ ማሉ ይፈልጥ እዩ፣ ህዝበይ ግና ወላ ሓንቲ ይፈልጥን እዩ እንዳበለ፣ በቃ ኣንቱም ኣቡዑር ኣንቱም ኣእዱግ ዝዓይነቱ ማለት እዩ እንዳገበረ፣ ንምድሪ ብምልእታ በቃ እስራኤል ብምልኦም ሲ ፈጥፈጥ እዩ ዘብሎም ነይሩ። ስጋዕ ከምዚ እንታይ ዝበሃል ዝገብሮም ነይሩ? ምኽንያቱ ንእግዚኣብሔር ጽቡቕ ገይሩ ዝተረድኦ ኮይኑ ይመስሎ ስለ ዝነበረ። ሰብ ንእግዚኣብሔር የገልግል ስለ ዘሎ፣ ካብዚ ንመሃሮ መገዲ እግረይ ትንክፍ ኣቢለ ክኸይድ ንዓና ዝኸውን ከዓ ክነትርፍ ምእንቲ። ሰብ የገልግል ኣሎ ማለት ንኣምላኽ ብትኽክል ተረዲእዎ ኣሎ 100 ካብ 100 ማለት ኣይኮነን። ገና ንኣምላኽ ምርዳእ የድልዮ። ገና ንእግዚኣብሔር ምፍላጥ የድልዮ። ኢሳያስ ካብ ምዕራፍ 1 ስጋብ ምዕራፍ 5 ንብዙሓት እንዳፈራርሀ ማለት በቲ ክብሪ ኣምላኽ ማለት እዩ፣ በቲ ዝገብሮ ዝነበሩ ሓጢኣትን በቲ ዝገብሮ ዝነበሩ በደልን እንዳፈራርሀ ማለት ሓቂ ዝኾነ ፍርዲ ኣምላኽ እንዳተዛረበ፣ ተጠንቀቑ፣ ተመለሱ፣ ካብ ኣድጊ ትሕሹምን ኢኹም። ብኻልእ ኣዘራርባ፣ ወይ ድማ ካብ ብዕራይ ኣይትሕሹን ኢኹም፣ ህይወትኩም ዘለዎ ብዕራይ ይሓይሽ ካባኹም፣ ኣድጊ ይሓይሽ ካባኹም እንዳበለ በቃ ብጣዕሚ እንታይ ዝበሃል ዝገብሮም ነይሩ። ፍርዲ ኣምላኽ ሓቂ ዝኾነ ነገር ካብ ኣምላኽ ዝኾነ ነገር ይዛረብ ነይሩ። ምዕራፍ 6 ምስ ኣተወ ግን በታ ንጉስ ኡዝያ ዝሞተላ ዓመት ኢሉ ክዛረብ ከሎ ጥቕሲ 1 ጀሚሩ ክብሪ ኣምላኽ ምስ ረኣየ፣ ደበና ኣምላኽ ምስ ረኣየ፣ መላእኽቲ ኣምላኽ ክዝምሩ ከለውን በቃ እቲ ኩሉ ነገር ምስ ረኣየ በቃ ንርእሲኡ ሽዑ ፈጥፈጥ ምባል ጀሚሩ። ንርእሲኡ ፈጥፈጥ ክብል ጀሚሩ። ንብዙሓት ፈጥፈጥ ዘብል ነበረ። ንርእሲኡ ክብሪ ኣምላኽ ምስ ረኣየ ፈጥፈጥ ክብል ጀሚሩ። የሱስ ክርስቶስ ጎይታ እዩ። ትብዓት ስኢኑ ብቅድሚ እግዚኣብሔር ክቐውም፣ ትብዓት ስኢኑ ንእግዚኣብሔር ከገልግል፣ እቲ ዘለዎ ህይወቱ ምስ ረኣየ፣ እቲ ዘለዎ ናብርኡ ምስ ረኣየ፣ እቲ ዘነብሮ ዘሎ፣ እቲ ዝኣትዎ ዘሎ፣ እቲ ዝወፆ ዘሎ፣ እቲ ኩሉ ነገሩ ናብ ርእሲኡ ምስ ጠመተ፣ ክብሪ ኣምላኽ ርእዩ ርእሲኡ ምስ ጠመተ፣ ወላ ሓንቲ ነገር ከም ዘይብሉ ጽዩቕ ጨርቂ ምዃኑ፣ ኣብ ቅድሚ እግዚኣብሔር ትብዓት ስጋዕ ዝስእን፣ ንኣምላኽ ምግልጋል ትብዓት ክሳዕ ዝስእን ኢዱ ሂቡ። የሱስ ክርስቶስ ጎይታ እዩ። ድሕሪ መልኣኽ እግዚኣብሔር ብጉጤት ካብቲ ዙፋን ዝነበረ ሓዊ ኣልዒሉ ብጉጤት ገይሩ ሽዑ ከናፍሩ ተንከዮ። ሽዑ ድማ ኣበስኡ ከም ተሓድገሉ፣ ከምኡ እውን ሓጢኣቱ ከም ተሓድገሉ፣ ወይ ድማ እቲ ኣበስኡ ከም ዝነጽሃሉ ካብቲ ሓዊ ዝተላዕለ ይዛረቦ እቲ መልኣኽ። ድሕሪኡ ትሕት ኢሉ 8 ሽዑ እንታይ ኢልዎ? መን ክልእኸ? ንመን ከ ይኽልኣኸኒ ድብል ድምፂ እግዚኣብሔር ምስ ሰምዐ ሽዑ የሱስ ክርስቶስ ጎይታ እዩ። ሓዊ ዝሓለፎ ሰብ ስለ ዝኾነ ትብዓት መሊኡ ሽዑ። ክብሪ ንኣምላኽ ይኹን። ትብዓት መሊኡ ሽዑ እንታይ ኢሉ? ኣነ ኣለኹ፣ ለኣኸኒ፣ ክለኣኸካ ክብል ጀሚሩ። ቅድሚኡ ግን ከምኡ ኣይኮነን ድብል ነይሩ፣ ፈጥፈጥ እዩ ዝብል ነይሩ። የሱስ ክርስቶስ ጎይታ እዩ። ድሓር ግን ኮንፊደንስ መሊኡ ቅድሚ እግዚኣብሔር ለኣኸኒ ክብል ጀሚሩ። እዚ 740 በቲ ንጉስ ኡዝያ ዝሞተሉ ዓመት ኢልዎ ዘሎ፣ ካብዚ ሰዓት እዚ እምበኣር ዓብዪ ዝኾነ፣ ግሬት ዝኾነ፣ ዓብዪ ዝኾነ ኣገልግሎት ኣምላኽ ከገልግል ጀሚሩ። ብዓብዪ ዝኾነ ኣገልግሎት ኣምላኽ ድማ ክኣትውን ክወፅእን፣ ምስቶም ዓበይቲ ናይ ኣምላኽ ሰባት፣ ማለት ኢሳያስ ሓደ ካብቶም ዓበይቲ ነቢይ ናይ ኣምላኽ ሰባት እዩ። ህዝቅኤል ወይ ድማ ኤርምያስ፣ ምስ ህዝቅኤል ምስ ኤርምያስን ማለት እዩ፣ ሰለስተ እዚኣቶም ዝፍለጡ፣ ምስዚኣቶም ተቖፂሩ ኢሳያስ ባዕሉ ማለት እዩ። ንሱ ምስዞም ዓበይቲ ኣገልገልቲ ዓብዪ ዝኾነ ኣገልግሎት እንዳገልገለ ክኸይድ ጀሚሩ። ብሓይሊ ተተኲሱ ክወፅእ ድማ ጀሚሩ። የሱስ ክርስቶስ ጎይታ እዩ። ቅድሚኡ ግን ኣየገልግልን ነይሩ ማለት ኣይኮነን። ካብ ምዕራፍ 1 ስጋብ 5 የገልግል ነይሩ። 740 ቢፎር ክራይስት ካብዚ ጀሚሩ ድማ በቲ ንጉስ ኡዝያ ዝሞተሉ ዓመት ዓብዪ ዝኾነ ኣገልግሎት እንዳገልገለ፣ ትንቢት እንዳተነበየ ከገልግል ጀሚሩ። ናይ ኢሳያስ ኣብ ካልኣይ ዜና ትፅሕፉ፣ ካልኣይ ዜና 26 ስጋብ 32 ዘሎ ምዕራፍ ማለት እዩ። ወይ ድማ ካልኣይ ነገስ ምዕራፍ 15 ክሳብ ምዕራፍ 20 ዘሎ ኣብዚ ቦታ እዚ ክፍሊ ዝዛረብ ማለት እዩ። ብዙሕ ነገራት ይዛረብ እዩ። ኣብዚ ኢና ንረኽቦ ናይ ኢሳያስ ዝነበረሉ ክፍሊ ማለት እዩ። ኢሳያስ ዝነበረሉ ክፍሊ ኣብዚ እዩ ነይሩ። ካብ ምዕራፍ 15 ካልኣይ ነገስ ስጋብ ምዕራፍ 20 ዘሎ ወይ ድማ ካልኣይ ዜና ምዕራፍ 26 ስጋብ 32 ዘሎ ኣብዚ ክፍሊ እዚ ነይሩ። ማለት በቲ ንጉስ ኡዝያ ዝሞተሉ ኢሉ ክዛረብ ከሎ ባዕሉ ጠቒስዎ ኣሎ። ስለዚ ኣብ ናይ ዘመን ንጉስ ኡዝያ ነይሩ እዩ ማለት እዩ። ኣብ ዘመን ንጉስ ኡዝያ ነይሩ፣ ፕላስ ኣብ ዘመን ኢዮታም ነይሩ፣ ኣብ ዘመን ንጉስ ኣሃዝ ነይሩ፣ ኣብ ዘመን ንጉስ ሕዝቅያስ ነይሩ። ኣብ ዘመን እዞም ኣርባዕተ ነገስታት እዚኣቶም የገልግል ነይሩ ብትንቢት በቲ ዝነበሮ ኣገልግሎት ማለት እዩ። ነዚኣቶም እውን ተናኺፉሉ ኣብ ኢሳያስ ባዕሉ እውን ኣብቲ ክፍሊ እውን ክንረኽቦ ንኽእል ኢና። ኣብ ካልኣይ ዜና 26 ስጋብ 32 ዘሎ ወይ ድማ ካልኣይ ነገስ 15 ስጋብ 20 ዘሎ፣ እዚ ምዕራፍ እዩ ኩሉ ዝብለኩም ዘለኹ። ካልኣይ ሓሳብ ክሕግዘና ዝኽእል፣ ቅድሚ ናብቲ ሓሳብ ምእታወይ፣ ኣብ ኢሳያስ ኣብ ክልተ እዩ ዝኽፈል። ኢሳያስ ባዕሉ ኣብ ክልተ ይኽፈል ማለት እቲ ሓሳቡ ማለት እዩ። ካብ ምዕራፍ 1 ስጋብ ምዕራፍ ጥቕሲ 30፣ ካብ ምዕራፍ 1 ስጋብ ምዕራፍ 39 ዘሎ ሓደ ሓሳብ ይዛረብ። ከምኡ ድማ ካብ 40 ክሳብ 66 ዘሎ ድማ ሓደ ክፍሊ ይዛረብ። ሕጂ እቲ ዝዛረቦ ዘሎ ክፍሊ ካብ ምዕራፍ 1 ስጋብ ምዕራፍ 39 እንታይ ይዛረብ? ብዛዕባ ፍርዲ ኣምላኽ፣ ሓጢኣቶም እንዳቃልዐ፣ ንደቂ እስራኤል ሓጢኣቶም እንዳቃልዐ፣ ግብሮም እንዳቃልዐ፣ ኩሉ ነውሮም እንዳቃልዐ፣ ይሁዳ ዓልያ ተሓፍታ፣ እታ እስራኤል ዓልያ፣ ከምኡ ድማ ተሓፍታ ይሁዳ ድማ መንዚራ ኣሰራ ስዒባ ደድሕሪኣ እንዳኸደት ገለን እንዳበለ ኣቃሊዑ ሓጢኣቶም ፍርዲ ኣምላኽ ይዛረብ። እንዳቃልዐ ፍርዲ ኣምላኽ፣ ቁጥዐ ኣምላኽ ክማረኹ ምዃኖም፣ ብዛዕባ ምርኮ፣ ብዛዕባ ፍርዲ፣ ብዛዕባ ቁጥዐ ኣምላኽ፣ ሓጢኣቶም እንዳቃልዐ፣ ግብሮምን ውርደቶምን ኩሉ እንዳቃልዐ ይፍክረሎም ወይ ድማ ይዛረብ ማለት እዩ። ስጋብ 39 ዘሎ። ምናልባት እዚ ክብል ከለኹ ሓደ ክልተ ጥቕስታት ኣይትስእኑን ትኾኑ። ከምዚ ብዛዕባ ምጽንናዕ ዝኸውን ወይ ገለ ሓደ ክልተ ጥቕስታት። ሕጂ ማጆሪቲ እየ ዝብል ዘለኹ፣ እቲ ሓሳብ ዝዛረብ ዘሎ እምበር፣ ሓንቲ ገለ ጥቕሲ ረኺብኩምሲ ከምዚኣ ትብል ኣላ እንድያ ገለ ከይትብሉ፣ እቲ ማጆሪቲ እቲ ሓሳብ፣ እቲ ምዕራፋት ዝዛረቡ እየ ዝዛረብ ዘለኹ። ከምኡ ድማ ካብ 40 ክሳብ 66 ዘሎ ብምሉእ እቲ ሓሳብ ድማ እንታይ ይዛረብ? ብዛዕባ ምሕረት ወይ ድማ ምድሓን እግዚኣብሄር፣ እግዚኣብሄር ምድሓን ከም ዝገብረሎም፣ እግዚኣብሄር ወይ ድማ ንኹሉ ማለት ንዓቶም ጥራሕ ደይኮነስ ንዓና እውን ማለት እዩ፣ ንህዛብ ንኹሉ ዝኸውን ምድሓን፣ ብዛዕባ ምድሓን ይዛረብ፣ ብዛዕባ ምምላስ ይዛረብ፣ ብዛዕባ ካብ ምርኮ ምምላስ ወይ ድማ ምድሓን ምምላጥ ከም ዘሎ፣ ጽቡቕ ነገር፣ ሰናይ ነገር ከም ዘሎ ወይ ድማ ተስፋ ከም ዘሎ ካብ እግዚኣብሄር ይዛረብ። በቃ እቲ ግዜ ናይ እግዚኣብሄር ነገር ብዛዕባ እስራኤል ጥራሕ ደይኮነሲ ብዛዕባና እውን ሓሳብ፣ ሰፊሕ ዝኾነ ሓሳብ ይዛረብ። ክሳዕ መወዳእታ ዘመን እውን ብዛዕባ ናይ 1000 ንግስነት እውን ከይተረፈ ዓብዪ ዝኾነ ክፍሊ ይዛረብ። ገለገለ ሰባት ካብዚ ተበጊሶም እንታይ ይብሉ መስለኩም? ካብዚ ተበጊሶም፣ ጌጋ እዩ ግን ይብሉ፣ just for knowledge ይዛረቡ ዘለኹ። ክልተ ኢሳያስ እዮም እምበር ሓደ ኢሳያስ ኣይኮነን ኢሎም ዝኣምኑ ዝዛረቡን ዝጽሕፉን እውን ኣለዉ። ክልተ ኢሳያስ እምበር ሓደ ኢሳያስ ኣይኮነን። ምኽንያቱ እቲ ብዛዕባ ፍርዲ እዩ ዝዛረብ፣ ብዛዕባ ፍርዲ፣ ብዛዕባ ቁጥዐ፣ በቃ እዚ ጥራሕ እዩ ዝዛረብ። እቲ ግን ብዛዕባ ምድሓን፣ ብዛዕባ ምምላስ፣ ብዛዕባ ተስፋ ብእግዚኣብሔር ከም ዘሎ፣ ብዛዕባ እስራኤል ጥራሕ ዘይኮነስ ነህዛብ እውን እቲ እዩ። ንኹሉ ኣስፊሑ ስለ ዝዛረብ ሲ፣ እዚ በበይኑ ዝኾነ ሓሳብ ስለ ዝኾነ፣ ብሓንሳብ ዝኸይድ ኣይኮነን። ስለዚ ክልተ ኢሳያስ እዮም ተነብዮሞ ኢሎም ዝኣምኑ ወይ ድማ ዝዛረቡ ሰባት እውን ኣለዉ። ግን ጌጋ እዩ። እግዚኣብሔር ኣምላኽና ይቐጽዕ ወይ ድማ ይቐጽዕ፣ ወይ ድማ እግዚኣብሔር ኣምላኽና ኢዱ ይዝርግሓልካ እሞኒ፣ ግን እግዚኣብሔር ብዝዘርግሖ ከምዚ ዲስትሮይ ኣይገብረካን እዩ። እግዚኣብሔር የጥፍእ ጥራሕ ኣይኮነን፣ ይመልስ ድማ እዩ። እግዚኣብሔር ኣምላኽ ይቁጣዕ ጥራሕ ኣይኮነን፣ ይምሕር ድማ እዩ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ዝቐጽዓካሲ ምሕረት ምእንቲ ክገብረልካ ደኣ እምበር፣ እግዚኣብሔር ክቐጽዓካስ ብኡ ቢሉ ዲስትሮይ ክገብረካ ኣይኮነን። ምእንቲ ክትምለስ፣ ምእንቲ ክትመሃር፣ ምእንቲ ተጣዒስካ ድማ እንታይ ክትገብር? ናብኡ ናብ ገጹ ገጽካ ክትምለስ እሞ ምድሓን እግዚኣብሔር ክትርኢ፣ ምምላጥ እግዚኣብሔር፣ ሰናይ ናይ እግዚኣብሔር ምእንቲ ክትርኢ እዩ እግዚኣብሔር ጽቡቕ ነገር ምእንቲ ክገብረልካ ዝቐጽዓካ እግዚኣብሔር። ስለዚ እግዚኣብሔር ብዛዕባ ቁጥዕኡ ተዛሪቦ፣ ብዛዕባ ምድሓኑ ድማ ተዛሪቦ። ክብሪ ንኣምላኽ ይኹን። ብዛዕባ ቁጥዕኡ ወይ ድማ ፍርዲ ተዛሪቦም፣ ብዛዕባ ተስፋ ምድሓን ምምላስ ከም ዘሎ ድማ ተዛሪቦም። ብፍላይ 53 ድማኒ ጽቡቕ ጌርና ስለ ንሪኣ፣ ጽቡቕ ዝኾነ ናይ ምድሓን ተስፋ ድማ ንእስራኤል ጥራሕ ዘይኮነ ንኹላህና ዘማእኸለ ሓሳብ ድማ ይዛረብ። ጽቡቕ ገይሩ ዓሚቕ ዝኾነ ሓሳብ ብዛዕባ ምድሓን ኣብኡ ድማ ይዛረብ ማለት እዩ። ካብ 40 ክሳብ 56 ብፍላይ ማለት እዩ። ብፍላይ ካብ 40 ክሳብ 56 ዘሎ ክፍሊ፣ እዚኣ ካብ ኣምፕሊፋይድ እየ ወሲደያ። ኣምፕሊፋይድ ባይብል እየ ወሲደያ። ካብ 40 ክሳብ 56 ዘሎ 550 BC እዩ ተጻሒፉ ይብልዎ ማለት እዩ። እዚ ተጻሒፉ፣ ዛትስ ዋይ እዮም ድማ ካብዚ ተበጊሶም። ምክንያቱ እዚኣ ዶንግያ ስለ ተጻሕፈት፣ እዚ ዶንጊ ስለ ተጻሕፈ፣ ምክንያቱ ተጻሒፉ ክብለኩም ከለኹ ካብቲ መጀመርያ ኣይኮነን ማለተይ፣ ካብቲ ኣብ ብራናታት እዩ ቀደም ዝጸሓፍ ነይሩ። ኣብ ብራናታት፣ ኣብ በዓል ቆርበት ገለመለ ኣብ ኮሚታት ጸሓፍ ስለ ዝነበረ፣ ካብኡ ድሓር ከም መጽሓፍ መልክዕ መጀመርያ ኣይኮነን፣ ካብ መጀመርያ ኣይኮነን ከምዚ መጽሓፍ እዚ ነይሩ። በዓል ኢሳያስ ገለሰ ከምዚ መጽሓፍ እዚ ገይሮም ኣይኮነን ኣዳልዮሞ፣ ከምዚ ኣይኮነን። ስለዚ ከምዚ ገይሮም ከዳልውዎ ከለዉ ግና እዚ ካብ 40 ክሳብ 56 ከሎ እዚ ዘሎ ምዕራፋት 550 ተጻሒፉ ኣትዩ ገለ ይብልዎ። ብፍላይ ድማ ከእትውዎ ከለዉ ከዓኒ ኣብቲ ግዜ እቲ ዝነበሩ ነቢያት ናይ እግዚኣብሔር ሰባት እግዚኣብሔር ተዛሪብዎም ብትኽክል ከም ናይ ትንቢት ኢሳያስ፣ ከም ናይ ኢሳያስ ማለት እዩ። ብገለ ነገር ከይተጠራጠሩ፣ ብገለ ነገር ምውልዋል ከይገበሩ ከም ዘለዎ ክወስድዎ ከም ዘለዎም፣ ከም ትንቢት ኢሳያስ፣ ትንቢት ኢሳያስ እውን ምዃኑ እግዚኣብሔር ተዛሪብዎም ብመልእኽቲ ከም ዘለዎ ከም ዘእተውዎ ይዝረበሉ ማለት እዩ። የሱስ ክርስቶስ ጎይታ እዩ። ብዛዕባ እታ መጽሓፍ ክዛረብ ይህወኽ ኣለኹ። ብዛዕባ እታ መጽሓፍ ክዛረብ ግን ሓጋዚ ክኾነና ስለ ዝደለኹ እየ ነዚ ከዓ ሕልፍ ሕልፍ ክብሎ ፈትየ። ንእሽተይ ብዛዕባ እታ መጽሓፍ እትው ኢለ ክዛረብ ክፍትን። ኣብቲ መጽሓፍ፣ ኣብዚ መጽሓፍ ቅዱስና ብዛዕባ 53 ክንዛረብ እንተ ደኣ ኮይና፣ እዛ 53 ከምዚ ከነንብባ ዝጸናሕና፣ ከነንብባ ጥራሕ ዘይኮነስ ልምድቲ እያ። ብዙሕ ግዜ ብመዝሙር ብዙሓት እዮም ዝዝምሩ ኣሕዋትና፣ ኣብ ስብከት፣ ኣብ ትምህርቲ እውን ብብዙሕ እያ ትትንከፍ። ብፍላይ ከምዚ ስጋን ደምን ጎይታ የሱስ ክርስቶስ ክንወስድ ከለና ዳርጋ ዝበዝሐ ግዜ ልምድቲ እያ፣ ንፈልጣ እያ። ጋሻ ትምህርትስ ኣይኮነትን ማለት እየ። ነገር ግና እዛ ሓሳብ እዚኣ ብዛዕባ እንታይ ትዛረብ እንድሕር ኢልኩምኒ፣ ብዛዕባ ጎይታ የሱስ ክርስቶስ እያ ትዛረብ። እንታይ ምበልክዋ ነይረ መስለኩም ኣነ ክሪኣ ከለኹ? እዛ ምዕራፍ እዚኣ ከምዚ ጽማቕ ናይ ወንጌል እያ። ጽማቕ ናይ ወንጌል እያ። ወንጌል ብዛዕባ መን ይዛረብ ተልኩምኒ፣ ብዛዕባ ጎይታ የሱስ ክርስቶስ ይዛረብ። ወንጌል ከተነብብ ከለኻ ብዛዕባ መን ኢኻ ትረክብ? ሓፈሻዊ ሓሳቡ ብምሉእ ትረኽቦ ነገር እንታይ ኢኻ ትረክብ ተልኩምኒ፣ ብዛዕባ ጎይታ የሱስ ክርስቶስ ኢኻ ትረክብ። የሱስ ክርስቶስ ጎይታ እዩ። ልክዕ ኣብዚ ሓሳብ እዚ ድማ ብምሉእ ትረኽቦ ኸ እንታይ እንድሕር ኢልኩምኒ፣ ብዛዕባ ጎይታ የሱስ ክርስቶስ ኢኻ ትረኽቦ። ከም ዘለዎ ብዛዕባ ጎይታ የሱስ ክርስቶስ ትረኽቦ። ስለዚ ጽማቕ ዝኾነ ሓሳብ፣ ምክንያቱ ከም በዓል ወንጌል ምዕራፋት ዘለዋ ገፋሕ ኣይኮነትን፣ ንእሽተይ እያ፣ 12 ጥቕሲ ዘለዋ እያ። ነገር ግን ብዛዕባ ጎይታ የሱስ ክርስቶስ ብፍላይ ድማ ብዛዕባ ኣብ፣ ሶሪ፣ ብዛዕባ ኣብ ጎልጎልታ፣ ኣብ ቀራንዮ ጎልጎልታ ዝገበሮ ውዕለት ጎይታ የሱስ ክርስቶስ ንዓና ዝኸፈሎ ዋጋ፣ ዝኣተወን ዝወፀን ኩሉ ብዛዕባ እዚ ኣሳፊሓ ወይ ድማ ኣሳጢሓ እትዛረብ ጽማቕ ዝኾነ ሓሳብ ናይ ጎይታ የሱስ ክርስቶስ ዘለዋ ምዕራፍ እያ እዛ ምዕራፍ እዚኣ። እንታይ ይሓስብ ነይረሲ፣ ናይ ገለ ኣሕዋት እውን ከምኡ ኢለዮም ነይረ። እዚኣነስ ሓምሸይቲ ወንጌል ምበልክዋ ነይረ። ገሌለስ ሓምሻይ ወንጌል ዝበሃል የለን። ኤኒወይ፣ ሓምሻይ ወንጌል ክሰርዕ ኢለ ኣይኮንኩን። ኤኒወይ፣ ግን እቲ ሓሳባ እየ ዝብለኩም ዘለኹ። እቲ ሓሳባ ግናሲ እዚኣስ ምስ ወንጌላት ምስ ተሰርዐት ነይራ ንኽብል እየ። ሓምሸይቲ ወንጌል ምበልክዋ ነይረ እዚኣስ፣ ገለ ኢለሲ ይሓስብ ነይረ። ከምኡ ኢለ እንዳሓሰብኩ ከለኹስ ኣብ ገዛ ኣትየ ኢንተርነት ከፊተ ድማ ጋድ ቻነል ርኢ ነይረ። ኢንተርነት ትስሕቦ ኢኻ። ሕጂ ጋድ ቻነል ርኢ ነይረስ ሓደ ሓዊ ኣብ መወዳእታ ስብከት እየ ረኪበያ። ኣይፈልጦን እየ እውን እቲ ሓዊ፣ መጀመርያ ግዜ ሽዑ ርእየዮ። እዛረብ ነይሩ ብዛዕባ ጎይታ የሱስ ክርስቶስ ገለ ማለት እዩ። I don't know፣ ንዓይ ጎይታ ክዛረበኒ ደልዩ ኢለ። ሽዑ እንታይ ኢሉ ተንኪፍዋሲ፣ ገለ ሰባት ኣብ ሓንቲ መፅሓፍ ዘንበብክዋ ኢሉ ዝዛረብ ነይሩ ንሱ ማለት እዩ። ወንጌል፣ ኣይ ሚን እዛ 53 ዘላ ማለት እዩ ሲ፣ ልክዕ ወንጌል እያ፣ ወንጌል እያ፣ ሓምሸይቲ ወንጌል እውን ኢሉ ጠቒስዋ ኣሎ ገለ ኢሉ ሲ ይዛረብ ነይሩ። እዚ ዳ ንዓይ ድዩ ሰሚዕኒ ዋላ እንታይ ኢለ? የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እዚ ክብል ከለኹ ግና ከምዚ ሓምሻይ ወንጌል ኣሎ ማለት ኣይኮነን። እቲ ሓሳባ ግና ምስ ወንጌላት ዝኸይድ ጽማቕ ዝኾነ ሓሳብ ናይ ወንጌል ዘለዋ፣ ብፍላይ ድማ ናይ ቀራንዮ ኣብ ጎልጎልታ ዝገበሮ ጎይታ የሱስ ክርስቶስ ዝኸፈሎ ዋጋ፣ ምስ ጎይታ የሱስ ክርስቶስ ዝተለዋወጥናዮ ሰላም፣ ህይወት፣ በረኸት፣ መጎስ ዝተለዋወጥናዮ፣ ፈውስን በረኸትን ዝተለዋወጥናዮ ምስ እግዚኣብሔር፣ ኣይ ሚን ምስ የሱስ ክርስቶስ ዝተለዋወጥናዮ ሓሳብ ብግልጺ ትዛረብ መጽሓፍ፣ ደስ ተብል መጽሓፍ እያ እዛ መጽሓፍ እዚኣ። ኣይ ሚን ሶሪ፣ እዛ ምዕራፍ እዚኣ። ክብሪ ንኣምላኽ ይኹን። ስለዚ ኣብዚ ብዙሕ ሓሳባት፣ ብዙሕ ሓሳባት ብዛዕባ ጎይታ የሱስ ክርስቶስ እትረኽቦ መልክዕ ኣሎ። ከምቲ ብደገ እንሪኣ 12 ጥቕሲ ዘለዋ፣ 12 ጥራሕ ሓሳብ ዘለዋ ኣይኮነትን። ወንጌል ሙሉእ ኣርባዕቲኡ ወንጌል ጾሚቓ፣ ናይ ኣርባዕቲኡ ወንጌል ሒዛ ዘላ ዓባይ ዝኾነት ምዕራፍ እያ እዛ ምዕራፍ እዚኣ እንድሕር ደኣ ኣስተውዒልናላ። ሓደ መዓልቲ ብፍላይ ጽቡቕ ገይረ የጽንዓ ነይረ፣ ብጣዕሚ ገሪምኒ፣ ብጣዕሚ ገሪምኒ፣ ብጣዕሚ ገሪምኒ። ብዙሕ ሓሳባት ዘለዋ ነገር እያ። የሱስ ክርስቶስ ጎይታ እዩ። ክርስትያን ኢለ ሽዑ ብድሕሪኡ ሲ ነዛ ምዕራፍ እዚኣ ጽቡቕ ገይሩ፣ ነዛ ምዕራፍ እዚኣ ጽቡቕ ገይሩ ወላ ከንብባ ገለ ጥራሕ ደይኮነ ዘለዎስ ሸምዲዱ ለይትን መዓልትን ክሓስባ ከስተንትና ኣለዎ ኢለ ይሓስብ ነይረ። It's right። ምኽንያቱ ወንጌል ጽቡቕ ገይሩ ኣብዚ ብዛዕባ ጎይታ የሱስ ክርስቶስ ዝዛረቦ ሓሳብ ኣብዚ ኣሎ። ጎይታ የሱስ ክርስቶስ ንዓና ዝገበሮ፣ ጎይታ የሱስ ክርስቶስ ንዓና ዝኸፈሎ፣ ጎይታ የሱስ ክርስቶስ ንዓና ዝኣተዎ፣ ጎይታ የሱስ ክርስቶስ ንዓና ዝወፅኦ፣ ኩሉ ነገር ዝገበሮ ዝዛረብ፣ ብግልፂ ዝዛረብ ሓሳብ ስለ ዝኾነ የሱስ ክርስቶስ ጎይታ እዩ። እዚ ምዕራፍ እዚ ኣብ ትንቢት ኢሳያስ ከም ዘሎ፣ ኢሳያስ ድማ ንደቂ እስራኤል ከም ተነበየ መጠን፣ ንደቂ እስራኤል ከም ተነበየ መጠን፣ ከምዚ ገለ ሰባት ሓደ ሰሚዐ ኣለኹ ከምኡ ክብል ሓደ ግዜ ንደቂ እስራኤል እዩ እዚ ትንቢት ገለ መለ ኢሉ ሲ ከጸግዖ ደልዩ። እዚ ምዕራፍ እዚ ልክዕ ንደቂ እስራኤል እዩ ተነቢሎም። ንደቂ እስራኤል እዩ ተነቢሎም። ኣብቲ ግዜ ንዝነበሩ፣ ትንቢት ኢሳያስ ንደቂ እስራኤል ከም ዝዛረቡ እዚ ምዕራፍ እዚ እውን ንደቂ እስራኤል እዩ ተነቢሎም። ግን ንደቂ እስራኤል ጥራሕ እዩ ተነቢሎም ኢልና እዚ ምዕራፍ እዚ ግን ንሰግሮ ሓሳብ ኣይኮነን። ምኽንያቱ እዚ ምዕራፍ እዚ ብዛዕባ መን እዩ ዝዛረብ? ብዛዕባ ጎይታ የሱስ ክርስቶስ እዩ ዝዛረብ። ብፍላይ ንዓናሲ ከምዚ ንኻልኦት ኣካትዖም ይኸውን፣ ንዓና ግን ዘካትዕ ዝበሃል የብሉን። ርዳእት ኢና በዚ ሓሳብ እዚ። ብዛዕባ ጎይታ የሱስ ክርስቶስ ብግልጺ ዝዛረብ ስለ ዝኾነ፣ ጎይታ የሱስ ክርስቶስ ንደቂ እስራኤል ጥራሕ ኣይኮነን መይቱሎም፣ ወይ ድማ መሲህ ደቂ እስራኤል ጥራሕ ኣይኮነን፣ መሲህ ኩሉ ዓለም እዩ የሱስ ክርስቶስ። ክብሪ ንኣምላኽ ይኹን። ዮሃንስ መጥምቕ ምስ መጸ እንታይ ኢልዎ ንየሱስ ክዛረብ ከሎ? እንሆ ገንሸል ኣምላኽ፣ ሓጢኣት ዓለም ዘርሕቕ እንታይ? ገንሸል ኣምላኽ ኢልዎ። ሓጢኣት እንታይ ዘርሕቕ? ዓለም። ጎይታ የሱስ ክርስቶስ ንእስራኤል ጥራሕ ኣይኮነን መጺኡ። እዚ ዋጋ እዚ፣ እዚ ውዕለት እዚ ንደቂ እስራኤል ጥራሕ ዝምልከት ኣይኮነን። እዚ ምዕራፍ እዚ ንደቂ እስራኤል ጥራሕ ዝምልከት ኣይኮነን። እዚ ምዕራፍ እዚ ከም ገንሸል እዩ ንጎይታ የሱስ ክርስቶስ ዝምህሮ። ስለዚ ጎይታ የሱስ ክርስቶስ ከም ገንሸል ሲ ንመን እዩ መጺኡ? ንደቂ እስራኤል? ኖ፣ ኖ፣ ንብዘላ ዓለም እዩ መጺኡ። እንሆ ሓጢኣት ዓለም ዘርሕቕ፣ ሓጢኣት ዓለም ዘርሕቕ ገንሸል ኣምላኽ ንዓለም ብምሉእ። ደቂ እስራኤል እውን ተተቐቢሎሞ፣ ተዘይኮነሲ ንዕኦም እውን ተዘይተቐቢሎሞ ሲ ክሓልፎም እዩ። ኣብ ዮሃንስ 3:16 ኩልና ንፈልጦ ጥቕሲ እውን ኣሎ። እንታይ ኢልና ውኸ? ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ፣ መን? ኩሉ። ክብሪ ንኣምላኽ ይኹን። ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ክረክብ እምበር ንኸይጠፍእ በጃ ክሳዕ ዝህብ ክሳዕ ክንድዚ ንመን ኣፍቀራ ኢሉ? ንዓለም ኣፍቀራ። ንዓለም እዩ ጎይታ የሱስ ክርስቶስ፣ ንኹሉ እዩ ጎይታ የሱስ ክርስቶስ። ንደቂ እስራኤል ጥራሕ ኣይኮነን። እዚ ኸኣ ብዛዕባ ጎይታ የሱስ ክርስቶስ ብግልጺ ዝዛረብ ዘሎ ሓሳብ ስለ ዝኾነ ንደቂ እስራኤል ዝምልከት ጥራሕ ኣይኮነን። ንደቂ እስራኤል ይምልከት እዩ፣ ግርም ክብሪ ንኣምላኽ ይኹን። ጎይታ የሱስ ክርስቶስ ግን ውዕለት ዝኸፈሎ ዋጋ ንደቂ እስራኤል ጥራሕ ዘይኮነስ ንኹላህና ዝምልከት ስለ ዝኾነ፣ እዚ ምዕራፍ እዚ ኸኣ ውዕለት ጎይታ የሱስ ክርስቶስ ዝዛረብ ስለ ዝኾነ፣ እዚ ምዕራፍ እዚ፣ እዚ ውዕለት እዚ ድማ ብዛዕባና እውን እዩ። ገንሸል ኣምላኽ ንዓና እውን እዩ። ሓጢኣት ዓለም ዘርሕቕ ንዓና እውን እዩ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ካልእ እውን ጎይታ የሱስ ክርስቶስ ከመይ ኢሉ ንዓና ዋጋ ከም ዝኸፈለልና፣ ከምዚ ክንብሎ ዝጸናሕና፣ ከመይ ኢሉ መርገምና ከም ዝወሰዶ፣ ከመይ ኢሉ ሓጢኣትና ከም ዝወሰዶ፣ ከመይ ኢሉ ኣብ ቦታና ከም ዝኣተወ ጎይታ የሱስ ክርስቶስ፣ ከመይ ኢሉ ኣብ ቦታና ከም ዝኣተወ፣ ከመይ ኢሉ ኣብ ቦታና ከም ዝኣተወ፣ ከመይ ኢሉ ንዓናሲ ኣብቲ ቦታና ከም ዝኣተወ፣ ከመይ ኢሉ ውዕለት ከም ዝኸፈለልና፣ እቲ ዋጋ እዚ እዩ ብግልፂ ዝዛረብ ጎይታ የሱስ ክርስቶስ ማለት እዩ። ስለዚ ልክዕ ከምቲ ኣብ ወንጌል ዝዛረቦ ጎይታ የሱስ ክርስቶስ ንዓና ዋጋ ከመይ ኢሉ ከም ዝኸፈለልና ዝዛረቦ፣ ብዛዕባ ጎይታ የሱስ ክርስቶስ ምድሓንና ዝዛረቦ ወንጌል፣ ልክዕ እዚ ሓሳብ እዚ ድማ ከምኡ ዝበለ ሓሳብ ኣለዎ። ሓደ ግዜ ኣብ ግብሪ ሃዋርያት ፊልጶስ ምስ ክኸይድ ከሎ፣ ጎይታ ተዛሪብዎ ናብቲ ስሉብ ኢትዮጵያዊ ምስ ኣላገሰ፣ ስሉብ ኢትዮጵያዊ እንታይ የንብብ ነይሩ? ምዕራፍ 8 ኣለና። ብዛዕባ እዚ ኢሳያስ ካብ ምዕራፍ 53 የንብብ ነይሩ። የንብብ ነይሩ። እንዳንበበ፣ እንዳንበበ ከሎ ግን ብዛዕባ እቲ ነቢ ድዩ ዝዛረብ ዘሎ? ብዛዕባ መን እዩ ዝዛረብ ዘሎ? ከመይ እዩ እንታይ እዩ ግን ድርድኦ ኣይነበረን እቲ ስሉብ ኢትዮጵያዊ። ነገር ግን ተሓዋዊስዎ፣ ተሓዋዊስዎ ከሎ ግን ጃስ የንብቦ። ጃስ የንብቦ። ድሓር ሓደ ግዜ እቲ፣ ኣይ ሚን፣ እቲ ፊልጶስ እንዳኸደ ከሎ፣ "እዚ ተንብቦ ዘለኻሲ ይርዳእካ ዶ ኣሎ?" ኢልዎ። "እዚ ተንብቦ ዘለኻሲ ይርዳእካ ዶ ኣሎ?" "ሓደ እኮ ከይመሃረኒሲ ከመይ ኢሉ ክርድኣኒ?" ኢልዎ። የሱስ ክርስቶስ ጎይታ እዩ። የንብቦ ነይሩ፣ ግን ኣይርድኦን ነይሩ። ስለዚ እንታይ የድልዮ ነይሩ ማለት እዩ? ሰብ ከንብብ ጥራሕ ዘይኮነ ዘድልዮ፣ መምህር እውን የድልዮ እዩ። ክምህሮ ዘድልዮ ሰብ ብግዲ እዩ። መጽሓፍ ቅዱሳዊ እዩ። ክብሪ ንኣምላኽ ይኹን። ስለዚ "ሓደ እኮ ከይመሃረኒሲ ከመይ ገይረ ነዚ ከስተውዕሎ ክኽእል?" ኢልዎ። ድሓር "ንዓበል ናብዚ ደይብ እሞ ፕሊስ በጃኻ ንገረኒ፣ ግለጸለይ" ምስ በሎ፣ ናብኡ ደይቡ ድማ ክገልጸሉ ጀሚሩ። ከም ዝነግረና እቲ ምዕራፍ፣ ምዕራፍ 8 ኣለና ግብሪ ሃዋርያት፣ እንታይ ኢልና መስለኩም? ካብቲ መጽሓፍ ወይ ድማ ካብቲ ምዕራፍ እቲ ጀሚሩ ድማ እንታይ ይገበረሉ ይብለና? ወንጌል ሰበኸሉ ኢለና። ካበይ ጀሚሩ? ልክዕ ካብዚ ኢሳያስ 53 ጀሚሩስ እንታይ ሰቢኽሉ? ወንጌል ሰቢኽሉ። የሱስ ክርስቶስ ጎይታ እዩ። እዚ መጽሓፍ እዚ ናብ ምንታይ እዩ ዝመርሓካ? ናብ ምንታይ እዩ ዝወስደካ? ናብ ወንጌል እዩ ዘእትወካ። ካብኣ ጀሚሩሲ ወንጌል ሰበኸሉ ኢልና። ምኽንያቱ እዚ ብዛዕባ ጎይታ የሱስ ክርስቶስ እዩ። ጎይታ የሱስ፣ እዚ ናብ ምንታይ እዩ ዝመርሓካ ማለት እዩ? ናብ ወንጌል እዩ ዝመርሓካ። ናብ ወንጌል እዩ ዘእትወካ። ጽማቕ ሓሳቡ ሕጽር ብዝበለ ሓሳብ ስለ ዝኾነ፣ ኣስፊሕካ እንድሕር ደኣ ግዜ ተረኺቡሲ ናብኡ እዩ ዘእትወካ። ብዛዕባ ወንጌል እዩ ዝዛረብ። ጽማቕ ሓሳብ ናይ ወንጌል እዩ። ካብኣ ጀሚሩ ድማ ወንጌል ሰበኸሉ ኢልና። ወንጌል ሰቢኽሉ። ብወንጌል ተባሪኹ ከዓኒ፣ ጎይታ ከም ተቐበለ፣ ከም ተጠመቐ፣ መንፈስ ከም ዝመልኦን ብዙሕ ጽቡቕ ነገር ከም ዝኾነሉ ድማ ይነግረና እቲ ሓሳብ ማለት እዩ። የሱስ ክርስቶስ ጎይታ እዩ። ብዙሕ ነገር ጽቡቕ ነገር ከም ዝኾነሉ ይዛረብ። ከምቲ ዓንተይ ዝበልናዮ፣ እዚ ምዕራፍ እዚ እንታይ ሓሳብ እዩ ዘለዎ እንድሕር ኢልኩምኒ፣ ብዛዕባ ዓወት እኮ ይዛረብ ተኾነ፣ ብዛዕባ ትንሳኤ ጎይታ የሱስ ክርስቶስ ወይ ድማ ዓወቱን ላዕሊ ምዕራጉን ምድያቡን ካልእን ዘማእኽል ሓሳብ እኮ ዘለዎ እንተኾነ፣ እቲ ኢንጀነራል ሓሳቡ ዝበዝሐ ሓሳቡ ዘለዎ ግን ብዛዕባ እንታይ እዩ ዝዛረብ እንድሕር ኢልኩምኒ ግን ብዛዕባ ቃንዛን ብዛዕባ ስቕያትን ጎይታ የሱስ ክርስቶስ፣ ብዛዕባ እቲ ጓሂ ከም ዝተኸበ፣ ከመይ ገይሩ ከም ተኸበን ተኸቢቡ ከሎ እቲ ውዕለት ዝኸፈሎን እዚ እዩ ዝዛረብ። እንታይ ዝብል ሓሳብ ኣለዎ? ንዑ መብርሂ ክኾነና፣ ኣብዚ ጽሒፈ ኣለኹ። ንዑቕ ዝብል ኣለዎ፣ ድርቡይ ዝብል፣ በዓል ስቓይ፣ ብሕማም ልዱይ እተዋረደ፣ መቕጻዕቲ ናብኡ ወረደ፣ መከራ ጸገበ፣ እተቖርጸ፣ ተቐዝፈ፣ ብመከራ ድማ ተሓምሸሸ ወይ ድማ ብመከራ ክሕምሽሾ ፈተወ ዝብል ሓሳብ ገለ። እዚ ዘማእኸለ ሓሳብ ዘለዎ ምዕራፍ እዩ። እዚ ምዕራፍ እዚ ብኸምዚ ነገራት እዚ ዝተኸበ እዩ። ከምዚ ጃስ ዓወቱ ወይ ድማ ንላዕሊ ምዕራጉ ካልእን ካልእን ጥራሕ ዝዛረብ ዘይኮነ፣ ብፍላይ እቲ ዓሚቕ ዝኾነ ጎይታ የሱስ ክርስቶስ ንዓና ዝኸፈሎ ዋጋ፣ እቲ ንዓና ዝኣተዎ፣ እቲ ንዓና ዝወጾ፣ እቲ ንዓና ከመይ ኢሉ በዚ ነገራት እዚ ከም ዝሓለፈ ዝዛረብ ሓሳብ ኣለዎ። የሱስ ክርስቶስ ጎይታ እዩ። ብዛዕባ ደቂ እስራኤል ድማ፣ ኩላቶም ከምዚ ንጽበይዎ ዝነበሩ ሓደ መሲህ ክመጽእ ገለ ይበሃል ነይሩ፣ ይጽበይዎ ነይሮም። ኩላቶም ይጽበይዎ፣ ኩላቶም ድማኒ መን እዩ ከመይ እዩ ገለ፣ ኤኒወይ ግን ሓደ መድሓኒ ከም ዝመጽእ ይጽበይዎ ነይሮም። እዚ ምዕራፍ እዚ ግን፣ ከምቶም ዝመጹ ነቢያት፣ ከምቶም ዝመጹ መንፈስ ኣምላኽ መሊእዎም ደሊቨር ዝገብርዎም ዝነበሩ ካብ ግዝኣት ገለ ከምኡ ዓይነት ደሊቨራንስ ዘምጽእ ነቢ ወይ ድማ መንፈስ ኣምላኽ ዝመልኦ ሰብ ኣይኮነን እዚ ሰብ እዚ። እዚ ሰብ እዚ ከመይ ዝበለ እዩ እንድሕር ኢልኩምኒ፣ እዚ ሰብ እዚ ናይ ሓቂ ዝኾነ ወይ ድማ ዘለዓለማዊ ዝኾነ ሓርነት ዘምጻሎም ደኣ እምበር፣ ግዜያዊ ዝኾነ ከምቶም ዘምጽሎም ዝነበሩ ካልኦት ከም ናቶም ዘምጻሎም ኣይኮነን። ምኽንያቱ ካብ ግዝኣት ሮማ እንድሕር ደኣ ኣናጊፍዎም፣ ጽባሕ ንግሆ ሓጢኣት ምስ ገበሩ ናብ ካልእ ግዝኣት ክኣትዉ እዮም። ካብ ካልእ ግዝኣት እንድሕር ደኣ ኣናጊፎም ናብ ካልእ ግዝኣት ግዜኦም ሓልዮም ምእታዎም ኣይተርፎምን እዩ። የሱስ ክርስቶስ ጎይታ እዩ። ክንደይ ነቢያት ተንሲኦም፣ ካብ ክንደይ ግዝኣታት ኣናጊፎሞ፣ ክንደይ መንፈስ ኣምላኽ ዝመልኦም ዓበይቲ ተንሲኦም፣ ካብ ክንደይ ናይ ግዝኣት መንግስቲ ኣናጊፎሞም ኣውፅኦሞም፣ ነገስታት ኣናጊፎሞም ኣውፅኦሞም። ነገር ግን ተመሊሶም ኣትዉ ነይሮም። እዚ ግን ፍልይ ዝበለ እዩ። ክብሪ ንኣምላኽ ይኹን። ኣብ ወንጌላት ከም ንረኽቦ እውን ብዙሓት ይፅበይዎ ነይሮም። ሎሚ ዶ ነግስ፣ ፅባሕ ዶ ነግስ፣ ሎሚ ዶ ነግስ፣ ፅባሕ ዶ ነግስ ዝብልዎ ነይሮም። ሎሚ ዶ ግልብጦ ኸውን ናይ ሮማ ነገር ገለ ዶ ገብረልና ኸውን። ብፍላይ ኣብ ሓንቲ ፊልም ፅቡቅ ገይሮም ሰሪሖም ኣለዉ። ሓደ መፂኡ ከምዚ መዕገርገሪ ዝነበረስ ንየሱስ የማኽሮ። በቃ ንሕና ኣለና ግሩፕ ገለ መለሲ፣ ኣጆኻ በቃ ኩሉ ሰብ ከዓ ተቐቢልካ ስለ ዘሎ እንታይ ዝበሃል ገይሩ ሲ ንዓተዋ ንሕና ከዓ ብድሕሪኻ ኣለና ገለ መለ ኢሎም ሲ ከምዚ ብዙሓት ብውሽጢ ከምዚ ኣንደርግራውንድ ዓይነት ዓሪዶም ከም ዘለዉ ንዕኡ ከዓ ከንግስዎ ምዃኖም ገለስ ክማኸሩ ገለ ከለዉ፣ ግን የሱስ ክርስቶስ ክነፅጎም ከሎ ኣብ ከምኡ ሓሳብ ከም ዘየለ ገይሮም ሰሪሖሞ። ኤግዛክትሊ ልክዕ ከምኡ ጎይታ የሱስ፣ ንሳቶም ኩላቶም ከምኡ ዓይነት ሓሳብ እዩ ነይሮም። ብፍላይ እቶም ክልተ መወዳእታ ጎይታ የሱስ ክርስቶስ ምስ ተሰቕለ፣ ምስ ሞተ፣ ተስፋ ምስ ቆረፁ ክምለሱ ከለዉ ድዕልልዎ ድነበሩ ዕላል ኣብ ሉቃስ ዘሎ ንፈልጦ ኢና። እንዳኸዱ ከለውስ በቃ ንሱ እዩ ምድሓን ደምፅእ ንእስራኤል ንብል ነርና። እሱ እዩ ካብ ግዝኣት እዚ ዘለናዮ ዘናግፈና ንብል ነርና። ምድሓን ደምፃልና ተስፋ ዝገበርናሉ፣ ብዘላ እስራኤል ተስፋ ዝገበረትሉ ሰብኣይ ነይሩ። ነገር ግን ሞይቱ። እሱ ግን ካብ ግዝኣት ሮማ ከናግፎም ኣይኮነን መፂኡ። ክብሪ ንኣምላኽ ይኹን። ካብ ግዝኣት ሓይጣት ከናግፎም እዩ መፂኡ። ካብ ግዝኣት ሓይጣት። ምኽንያቱ ኣብዚ ኩሉ ሸንኮለል ደእትዎም ዘሎ ሓይጣት እዩ። መሰረቱ ሓይጣት እዩ። ሓይጣት ክገብሩ ከለዉ፣ በደል ክገብሩ ከለዉ እዮም እንታይ ዝገብሩ ነይሮም? ናብዚ ነገራት እዚ ሸንኮለል ሰርክል ዝኾነ ከምዚ ዘይወፅእ ይወፁ እሞ ካብ ግዝኣት ሓይጣት ገብሩ መሊሶም መለሱ ሰርክል። በቃ ኣብ ሓደ ሰርክል እዮም ነይሮም። ወፁ ኣትዉ፣ ወፁ ኣትዉ። እሱ ግን ዘለዓለማዊ ዝኾነ ካብዚ ሰርክል እዚ ከውፆም ዘለዓለማዊ ዝኾነ ፍታሕ፣ ዘለዓለማዊ ዝኾነ ምውፃእ ካብ ግዝኣት መንግስቲ ሮማ ወይ ድማ ካብ ግዝኣት መንግስቲ ካልኦት ዘይኮነ ከናግፎም፣ ካብ ግዝኣት ሓይጣት ከናግፎም እዩ ጎይታ የሱስ ክርስቶስ መፂኡ። ክብሪ ንኣምላኽ ይኹን። ዘለዓለማዊ ዝኾነ ፍታሕ፣ ዘለዓለማዊ ዝኾነ ሓርነት። ምኽንያቱ ጎይታ የሱስ ክርስቶስ ካብ ግዝኣት እንታይ እዩ ዘውፀካ? ካብ ግዝኣት ሓይጣት። ሰብ ገዚእዎ ዘሎ እንታይ እንተልኩም ንሓይጣት እዩ ገዚእዎ ዘሎ። ሓይጣት እዩ መሊኽዎ ዘሎ። ሓይጣት እዩ ሸጊርዎ ዘሎ። ብብዙሕ ነገራት ተኣሲሩ። ናይ ገሊኡ ግሁድ፣ ናይ ገሊኡ ግን ዘይተጋህደ እሱ ጥራሕ ዝፈልጦ ኣብ ውሽጡ ዝበኣሶ በቃ፣ ከመይ ገይረ እዚ ኣንታ ጎይታ በጃኻ እባ ዝባ እንዳተባህለ ዝኸደሉ ሰብ ብዙሕ እዩ። ናይ ገሊኡ ከዓ ግሉፅ። ጎይታ የሱስ ክርስቶስ ማንም መናገፊ ካብዚ የለን። ብዙሓት ነቢያት ነይሮም፣ ብዙሓት መንፈስ ኣምላኽ ዝነበሮም ዓበይቲ ነይሮም። በዓል ሙሴ እውን ነይሮም፣ ገጾም ዘንጸባርቑ። በዓል ሲምሶን እውን ነይሮም፣ ማንም ክሕዞም ዘይክእል፣ ብመንጋጋ ኣድጊ ኖርማል ብሓንቲ ኢዱ ኣሽሓት ኣርግፍ ከብል ዝኽእል፣ ካብ ግዝኣት ሓይጣት ግን ከናግፎም ዝኽእል ወላ ሓደ የለን ብዘይካ ሓደ ጎይታ የሱስ ክርስቶስ። ጎይታ የሱስ ክርስቶስ ግን ንሱ ካብ ግዝኣት ሓይጣት፣ ካብ ኣርዑት ባርነት ናይ ሓይጣት፣ ካብ ማእሰርቲ ናይ ሓይጣት ሙሉእ ዝኾነ ደሊቨራንስ ከምፅእ ዝኽእል የሱስ እዩ። ክብሪ ንኣምላኽ ይኹን። ስለዚ እዚ ምዕራፍ እዚ ናይ ሓይጣት ሓርነት ደኣ እምበር ናይ ግዝኣት ነገስታት ሓርነት ዝዛረብ ምዕራፍ ኣይኮነን። እዚ ምዕራፍ እዚ ብዙሓት ብኸምኡ መልክዕ ርእይዎ ነይሮም፣ ዝተጋገይዎ ማለት እዩ። ብኸምዚ መልክዕ ካብ ናይ ሓይጣት ምንጋፍ ዘይኮነሲ ካብ ናይ ግዝኣት ገለመለ ብኸምኡታት ትጥምትዎ ስለ ዝነበሩ፣ በቃ እሱ ከዓኒ ካብ ግዝኣት ሮማ ሓራ የውፆምን እዚ ደኣ እሞ ኣይኮነን ኢሎም። ምኽንያቱ ብምንታይ እዮም ዝፅበይዎ ነይሮም? ካብ ገለ ግዝኣት። ምኽንያቱ ከምኡ እዮም ለሚዶም። ካልኦት ነቢያት እንታይ እዮም ዝገብሮም ነይሮም? በቃ ገለ። እጂ እሱ ግን ካብ ግዝኣት ሓይጣት መሰረታዊ ዝኾነ ሓርነት፣ መሰረታዊ ዝኾነ ምፍታሕ፣ መሰረታዊ ዝኾነ ሓርነት ከምፅኣሎም ደኣ እምበር ጎይታ የሱስ ክርስቶስ ሰርክል ከምቶም ዝሓለፉ ነቢያት ወይ ድማ መንፈስ ኣምላኽ ዝነበሮም ኣገልገልቲ ኣምላኽ ከምኡ ሰርክል ክሰርሓሎም ኣይኮነን መፂኡ። የሱስ ክርስቶስ ጎይታ እዩ። ዘለዓለማዊ ዝኾነ ሓርነት፣ ዘለዓለማዊ ዝኾነ ምፍታሕ፣ ዘለዓለማዊ ዝኾነ ምውፃእ ከውፅኦም እዩ ጎይታ የሱስ ክርስቶስ መፂኡ። እዚ ምዕራፍ እዚ ከምኡ እዩ ዝዛረብ። ኣይሁድ እንታይ ይብልዎ ነዚ ምዕራፍ እዚ ክዛረቡ ከለዉ መስለኩም? ብዛዕባ እስራኤል እዩ ዝዛረብ ይብልዎ። ብዛዕባ ነቢ መሲህ ጎይታ የሱስ ክርስቶስ ዘይኮነስ ብዛዕባ እስራኤል እዩ ዝዛረብ እዮም ድብሉ ብዙሓት ማለት እዮም። ሓደ ክልተ ኣለዉ ቴዎሎጂያን መጽናዕቲ ዝገብሩ ማለት እዮም መጽሓፍ ቅዱስ። ብዛዕባ እስራኤል ኣይኮነን፣ ምኽንያቱ ገለ ኢሎም ይዛረቡ። ብዛዕባ የሱስ ኣይብሉን፣ ግን ብዛዕባ ፐርሰናል ካልእ እምበር ብዛዕባ እስራኤል ኣይኮነን ኢሎም ዝዛረቡ እውን ኣለዉ፣ ውሕዳት ሓደ ክልተ ማለት እዮም። ተዘይኮይኑ ግን መብዛሕትኦም እቶም መምሃራኖምን እስራኤል ብምሉእ እቲ ካልእ ህዝቢ ዝተረፈን ግን ዝበዝሐ ግን እንታይ ዝኣምን፣ እዚ መፅሓፍ እዚ ብዛዕባ እስራኤል እዩ ዝዛረብ ኢሎም እዮም ድኣምንዎ። ምክንያቱ ኣብቲ ምዕራፍ ብዙሕ ግዜ፣ ኣብቲ ምዕራፍ ጥራሕ ደይኮነስ ኣብቲ መፅሓፍ ኢሳያስ ባርያይ እንዳበለ ብዛዕባ ባርያ እዩ ዝዛረብ። እቲ ምዕራፍ እቲ ድማ ባዕሉ ከዓኒ ብዛዕባ እንታይ እዩ ዝዛረብ እንድሕር ኢልኩምኒ፣ ክጅምር ከሎ ካብ ምዕራፍ ክንደይ ዝጅምር መስለኩም? ድሓር ክዛረቦ ሓሲበ ነይረ፣ መገዲ እግሪ ሕጂ ክዛረቦ። እቲ ምዕራፍ ኣክቹዋሊ ካብ ጥቕሲ 13 እዩ ዝጅምር። 12፣ ሶሪ፣ 12፣ 13፣ I mean 13 እያ። 13ን 14ን 15ን፣ ምዕራፍ 52 ካብኡ እዩ ዝጅምር። ካብ ምዕራፍ 52 ጥቕሲ 13 እዩ ዝጅምር። ሓደ ዓይነት ሓሳብ ኣለዎ። እዚ ወላ ኣይሁድ ዝሰማምዑሉ እዮም ኩላቶም። እቲ ምዕራፍ ካብ ጥቕሲ 1 ዘይኮነ ዝጅምር ሲ ካብ ምዕራፍ 52 ጥቕሲ 13 እዩ ዝጅምር። ሓደ ዓይነት ሓሳብ ድማ ኣለዎ። ሕጂ ካብኡ ክጅምር ከሎ ክርስትያናት ዝሰማምዕሉ፣ ኩሉ ዝሰማምዓሉ ሓቂ ሓደ ዓይነት ዝኾነ ሓሳብ ዘለዎ እዩ። ስለዚ ኣብቲ ምዕራፍ እንታይ ኢሉ ዝጅምር ክዛረብ ከሎ መስለኩም? እንሆ ባርያይ በእምሮ ብዙሕ ከስልጥ እዩ እንዳበለ እዩ ዝዛረብ። እንሆ ባርያይ በእምሮ ከስልጥ እዩ እንዳበለ እዩ ዝዛረብ። ሕጂ እንታይ ኢሉ ጀሚሩ? ባርያይ ኢሉ ብዛዕባ ሓደ ባርያ ይዛረብ ኣሎ። ኣብቲ መፅሓፍ ድማኒ ሕጂ ካብዚ ተበጊሶም፣ ካብዛ ባርያ ትብል ዘላ ተበጊሶም ኣብቲ መፅሓፍ ብምሉኡ ብዙሕ ግዜ ክንደይ ዝኸውን ኣሎ መስለኩም? እዚ ፅሒፈ ኣለኹ። ከባቢ 23 ግዜ ይኸውን ባርያ ዝብል ተጠቒሱ ንረኽቦ ኣብቲ መፅሓፍ፣ ኣብ ኢሳያስ ማለት እዩ ኢን ጀነራል። 23 ግዜ ባርያ፣ ባርያይ ዝብል፣ ባርያ ወይ ድማ ባርያይ ዝብል ንባርያ ዘማእኸለ ሓሳብን ዘለዎ ይዛረብ ማለት እዩ። ከባቢ 11 ግዜ ዝኸውን ድማኒ፣ 11 ግዜ ዝኸውን ድማ ያዕቆብ ባርያይ ወይ ድማ እስራኤል ባርያይ እንዳበለ ድማ ይዛረብ ማለት እዩ። እዚ ኣብ እቲ ኦሪጂናል ወርዱ ኣብ እስራኤል ኣብቲ ናይ ህብሪው ኢኻ ትረኽቦ። ኣብዚ ናይ እንታይ ዝበሃሉ ንርኢ ኣለኹ፣ ሓንቲ ክልተ ግን ስኢነን ኣለኹ ኣብቲ ሓሳብ። ሕጂ ከምዚ ዝበለ ሓሳብ ኣለዎ። ሕጂ ከምዚ ዝበለ ሓሳብ ስለ ዘለዎ 11 ግዜ እስራኤል ባርያይ ወይ ድማኒ ያዕቆብ ባርያይ እንዳበለ ስለ ዝዛረብ፣ ብዛዕባ እስራኤል ወይ ድማ ብዛዕባ ያዕቆብ ስለ ዝዛረብ፣ ከምኡ ክዛረብ ጸኒሑ እዩ። ሕጂ ኸዓ መቐጸልታ ናቱ እንታይ እንዳበለ ዝዛረብ ዘሎ ይብሉ? ባርያይ እንዳበለ ይዛረብ ስለ ዘሎ ብዛዕባ እስራኤል እዩ ዝዛረብ ዘሎ እቲ ሓሳብ። ብዛዕባ እስራኤል ከም ሓደ ምሳሌ ፐርሰናል ወይ ድማኒ ከምኡ ይኮንኩን ድብለኩም ዘለኹ፣ ዝብልዎ እየ ድብለኩም ዘለኹ። ንዑ ሓሳብ ሒዝኩም ከይትኸዱ፣ እሺ። ስለዚ ከም ፐርሰናል ሓደ ሰብ ገይሩ እዩ ዝዛረበሉ ዘሎ ደኣ እምበር ምሳሌ ኢሎም ይዛረቡሉ ማለት እዩ። እንተኾነ ግን ከምኡ ዓይነት ሓሳብ ዘለዎ ግን እዚ ምዕራፍ ኣይኮነን። ምስ ምንታይ የተሓሕዝዎ ክዛረቡ ከለዉ መስለኩም? ምስ ብዙሕ ኣሎ ዝሓለፍዎ። ምክንያቱ እቲ ምዕራፍ እንታይ ዝብል ኣሎ? ዝሓሪኽዎ ባርያይ፣ እስራኤል ባርያይ፣ ያዕቆብ ባርያይ ገለ እንዳበለ ብዙሕ ይዛረብ እዩ እቲ ሓሳብ። ካብታ ባርያይ ትብል ሓሳብ ኣልዒሎም እዮም። ምክንያቱ ባርያይ ያዕቆብ እስራኤል እንዳበለ ባርያይ ስለ ዝዛረብ፣ ባርያይ ዝብሎ ዘሎስ ሓደ ፍሉጥ ዝኾነ ክዛረበሉ ዝጸንሐ ብዛዕባ እስራኤል እዩ ዝዛረብ ዘሎ ብዝብል ሓሳብ ይዛረብሉ። ሕጂ እቲ መከራ፣ እቲ ሽግር፣ እቲ ኩሉ ጓሂ ዝመልኦ ዝኸበቦ ዓይነት ህይወት ዝዛረበሉ ዘሎ ኩሉ ከዓኒ ደቂ እስራኤል ዝሓለፍዎ ኩላህና ንፈልጦ ኢና። ምስኡ ምስቲ ህይወቶም ብፍላይ ሓንቲ ድራህዋሲ ጥቕሲ ብጥቕሲ እዚኣ ናይ ክስታይ ግዝኣት፣ እዚኣ ናይ ክስታይ ግዝኣት ገለ እንዳበሉ የተሓሕዝዎ፣ ጥቕሲ ብጥቕሲ የተሓሕዝዎ ነቲ ዝሓለፍዎ ወይ ድማ ነቲ ዝኣትዎን ዝወፅዎን ዝነበሩ ኩሉ ነገራት የተሓሕዝዎ። ብፍላይ ድማኒ ብፍላይ ከምዚ ዓብዪ ዝዛረብሉ ፅቡቅ ገይሮም ዝሰማምዕሉ ብዙሓት ግን ብሃገረ ስርያ ዝሓለፍዎ ኣብ ግዝኣት ዝነበሩ ናይ ቀደም ማለት እዩ። ከምኡውን ብባቢሎን፣ ከምኡውን ብግሪክ፣ ከምኡውን ብሮማ፣ ከምኡውን ብናይ ናዚ ጀርመን ማለት እዩ ዝሓለፍዎ። እዚ ኩሉ ግዝኣታት፣ እዚ ኩሉ ዝሓለፍዎ ምረትን ነዚ እዩ ዘማእኽል። ካብ ክንዲ እዚ ጥቕሲ ስጋብ ክንዲ እዚ ጥቕሲ ናይ ግዝኣት እዚ፣ ካብ ክንዲ እዚ ጥቕሲ ስጋብ ክንዲ እዚ ጥቕሲ ከዓ ናይ እዚ ግዝኣት እዚ ገለ እንዳበሉ እዩ ዘመልክት እንዳበሉ ጥቕሲ ብጥቕሲ ከፋፊሎም ይዛረቡሉ እቲ ሓሳብ ማለት እዩ። ነገር ግን ከምኡ ዝኾነ ሓሳብ ኣይኮነን። ክንሪኤ ኢና ፅቡቅ ጌርና። ብዛዕባ መን እዩ ዝዛረብ እቲ ምዕራፍ? ብዛዕባ ጎይታ የሱስ ክርስቶስ። ብዛዕባ ጎይታ የሱስ በሉ እስኪ ብሩኻት። ብዛዕባ ጎይታ የሱስ ክርስቶስ። እዚ ዘካትዕ ወይ ድማ ዘዛርብ ወይ ድማ ዘጠራጥር ዘለዎ ሓሳብ ፈፂሙ ኣይኮነን። የሱስ ክርስቶስ ጎይታ እዩ። ገለገለ ሓሳብ ንእሽተይ ትንክፍ ትንክፍ ከብል ካብቲ ምዕራፍ ብዛዕባ ጎይታ የሱስ ክርስቶስ ምዃኑ ንጹር ዝኾነ ሓሳብ። ካብ ጥቕሲ 4 ስጋብ 6 ዘሎ እንታይ ይብል መስለኩም? ብሓቂ ንሱ ንሕማምና እንታይ ገበረ ኢልዎ? ሕጂ እስራኤል ሲ ናይ መን ሕማም እዮም ጸይሮም ዝፈልጡ? ድሓን ምጽልኦም፣ ሓቀይ? ናይ መን ሕማም እዮም ጸይሮም ይፈልጡ ሲ እስራኤል ሲ? ደቂ ከምዚ ንሪኦ ኩሉ እንታይ ዝበሃልና ከማነ ንኣሕዋትና ምጻር ስኢኖሞም ወላ ሓንቲ ሰሪሖም ንዝበልዑ ብገንዘቦም ብዓቕሞም ብጉልበቶም ኣትዮም ንክወፁ ከማንሲ ዓቕሎም ኣፅቢቦሞም ዘለዉ። ብሰንኪ ስለዚ ብሓቂ ንሱ ንሕማምና ጸረ ኢሉ። ሕጂ ብዛዕባ ሓደ ሕማም ካልኦት ዝጸውር ሓደ ጸዋሪ እዩ ዝዛረብ ዘሎ። ብዛዕባ ሓደ ጸዋሪ እዩ ዝዛረብ ዘሎ። ንስቓይና ኸዓ ኣብ ነፍሱ እንታይ ገበሮ ኢሉ? ጸዓኖ። ስለዚ ስቓይ ናይ ካልኦት፣ ስቓይ ናይ ካልኦት፣ ካልኦት ክሳቐይዎ ዝግብኦም ንሱ ዝሳቐዮ ኣክንድኦም፣ ንሱ ገለ በደል ብዝገበሮ ዘይኮነሲ ኣክንዲ ካልኦት ንሱ ዝሓልፎ እዩ ወይ ድማ ዝቕንዘ ወይ ድማ ዝሳቐ እዩ ዝዛረብ ዘሎ። ንሳቶም ግን ብሰንኪ በደሎም፣ ብሰንኪ ሓጢኣቶም፣ ብሰንኪ ዘይምእዛዞም ዝረኸብዎ መከራ ደኣ እምበር ኣክንዲ ካልኦት ዝረኸብዎ መከራን ዝረኸብዎ ዝኣተውዎን ዝወፅዎን ወላ ሓንቲ ነገር የብሎምን። ስለዚ ብግልፂ እዩ ዝዛረብ። 5 እውን ንሱ ግና ብሰሪ ገበንና እንታይ ገበለ ኢልዎ? ናይ መን ገበን እዮም ጸይሮም? ወላ ሓንቲ ዝጸርዎ ነገር የለን። ግን እዚ እንታይ ይዛረብ? ብዛዕባ ሓደ ገበን ካልኦት፣ ካልኦት ዝገበርዎ ገበን፣ ካልኦት ዝገበርዎ በደል፣ ካልኦት ዝገበርዎ ጥፍኣት ንሱ ተሰኪሙ ዝኣቱ ዝወፅእ እዩ ዝዛረብ ዘሎ እምበር ብዛዕባ እስራኤል ኣይኮነን ዝዛረብ ዘሎ። ብዛዕባ ሓደ ጸዋሪ እዩ ዝዛረብ ዘሎ። ብሰሪ ኣበሳና ድማ ተኸትከተ ንሱ ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ እንዳበለ ይዛረብ። ስለዚ ኣክንዲ ካልኦት ዝቕጻዕ፣ ኣክንዲ ካልኦት ዝስቀ፣ ኣክንዲ ካልኦት መከራ ዝረክብ ሓደ ካልእ ንሱ ገበን ብዝገበሮ ዘይኮነስ ካልኦት ገበን ብዝገበርዎ በጆም ዝሓልፍ እዩ ደኣ ዝዛረብ ዘሎ እምበር ደቂ እስራኤል ሲ ኣክንዲ መን እዮም ሓሊፎም? ኣክንዲ መን እዮም ሓሊፎም? ምስ ኣህዛብ ሲ ክበልዑ ኣይፍቀዶምኒ፣ ክኣትዉ ክወፁ ወላ ሓንቲ ነገር ኣክንዲ ማንም፣ ኣክንዲ ማንም ክሓልፉ ይኮኖም ሲ ከም ሰብ ከማነይ ከምዚ ኣኽቢሮም ንዓኻ ክርእዩኻ ከማነይ ፈጺሞም ኣይክእሉን እዮም። ምስ ዝነበሮም ሕግን ካልእን ማለት እዩ። እግዚኣብሔር ከ ኣበሳ ኩላትና ኣብኡ ኣውደቆ እንዳበለ ይዛረብ። ኣበሳ ኩላትና ኣብኡ ኣውደቆ። ሕጂ እቲ ሓሳብ ኤኒወይ ካልእ እውን ክትርእይዎ ትኽእሉ ኢኹም። ጥቕሲ 8 ካልእ ከም ካልእ ገይሮም ቁሩብ ሕውሱ ሰብልዋ እዮም። ኤኒወይ ግን ብዙሕ ዝኾነ ሓሳብ ከምኡ ዝኣመሰለ ነገር ዘለዎ ሓሳብ ኣሎ ትሕት ኢልና ክንሪኦ ንኽእል ኢና። የሱስ ክርስቶስ ጎይታ እዩ። እንታይ እዩ ዝዛረብ እንድሕር ኢልኩም ብዛዕባ ሓደ ጎይታ የሱስ ክርስቶስ ደኣ እምበር ብዛዕባ እስራኤል ወይ ድማ ብዛዕባ ካልእ ገለመለ ኣይኮነን ዝዛረብ ዘሎ። ብዛዕባ ጎይታ የሱስ ክርስቶስ ንጹር እዩ ዝዛረብ ዘሎ። ብዛዕባ ሓደ ጸዋሪ፣ ብዛዕባ ሓደ ገበን ዘይገበረ ኣክንዲ ካልኦት ግና ገበን ብዝገበርዎ ካልኦት ንሱ ዝስቀ ሰብ እዩ ዝዛረብ ዘሎ። የሱስ ክርስቶስ ጎይታ እዩ። እዚ ምዕራፍ እዚ ከምዚ ኣብ መጽሓፍ ቅዱስና ከም ዝገልጾ ኣብ መዝሙር፣ መዝሙር እንታይ ኢሉ ምዕራፍ 9 መስለኩም? መሰለይን ነገረይን ወዳእካ እሞ ጻድቕ ፈራዲ ኾንካ ኣብ ዝፋንካ እንታይ ተገበርካ ኢሉ? ተቐመጥካ። ስለዚ ጎይታ የሱስ ክርስቶስ ከመይ ገይሩ መሰልና ከም ዝወድኦ፣ ከመይ ገይሩ መሰልናን ነገርናን ከም ዝወድኦ፣ ከም ዝፈጸሞ፣ ማሕተም ከም ዝገበረሉ፣ ተፈጸመ ከም ዝበሎ፣ ኣርባዕተ ነጥቢ ከም ዝገበረሉ እቲ ዳዊት ዝተነበዮ ኣብዚ ብግሉጽ ጎይታ የሱስ ክርስቶስ ይዛረብ። ብመከርኡ ከመይ ገይሩ ጼሩ፣ ከመይ ገይሩ ከም ዝሓለፈ፣ ከመይ ገይሩ ከም ዝተዋረደ፣ ከመይ ገይሩ እዚ ኩሉ ንዓና ውዕለትና ከም ዝኸፈለልና፣ ሰላም ንዓና፣ ምድሓን ንዓና ከም ዘምጻልና፣ ዕረፍቲ፣ ፈውሲ፣ ጽቡቕ ነገር ንዓና፣ ሰናይ ነገር ተሓሳቡ ኣባና ከም ዝገለጾ ይዛረብ። ሓንቲ ሓፍቲ ብቐዳማይ ትሓተኒ ነይራሲ፣ ኣብ ሮሜ ዘላ፣ ሮሜ 8 እንታይ እያ ትብል እታ ጥቕሲ? እሱ ንብዙሓት ኣሕዋት በኽሮም ምእንቲ ክኸውንሲ ንምስሊ ወዱ ክመስሉስ ቀደም መደቦም ትብል ሓሳብ ካብኣ ተበጊሰ እያ ሓታ። ንጅስ እዛ ሓሳብ እዚኣ ሲ ንምስሊ ወዱ ክመስሉ፣ ንብዙሓት ንምስሊ ወዱ ክመስሉ ሲ ቀደም መደቦም ትብል ዘላ ሲ ከመይ እያ ገለ ኢላ ሲ ቅሩብ ምስ ካልእ ዝመስል ሓሳባት ኣተሓሒዛ ተሓተኒ ነይራ። እዚ ሓሳብ እዚ ገርመኩም ናይ ሓድሽ ኪዳን ሓሳብ ኣይኮነን። ንምስሊ ወዱ ክንመስል፣ ምዚ ሓሳብ ስለ ዝኸይድ እየ። ንምስሊ ወዱ ክንመስል ሲ ናይ ሓድሽ ኪዳን ሓሳብ ኣይኮነን። ንምስሊ ወዱ ክንመስል፣ ንዕኡ ክንመስል፣ ክብሩ ከነንጸባርቕ፣ ሓይሉ ከነንጸባርቕ፣ ህልውንኡ ከነንጸባርቕ፣ ንዕኡ ከም ዘለዎ ኣምላኽ ከነንጸባርቖ፣ ንዕኡ ልክዕ ምስሉ ሒዝና ክንኣትውን ክንወፅን ሲ ናይ ሓድሽ ኪዳን ሓሳብ ኣይኮነን። ናይ ሓድሽ ኪዳን ትምህርቲ ኣይኮነን። እግዚኣብሔር ምስ ወደቕና ሕጂ ዝሓሰቦ ሓሳብ ገለመለ ኣይኮነን። ጎይታ የሱስ ክርስቶስ፣ ኣሜን፣ እግዚኣብሔር ኣቦ ንጎይታ የሱስ ክርስቶስ ንወዱ ዝለኣኾ ንምንታይ እንድሕር ኢልኩምኒ፣ ናብቲ ናይ ቀደም ዝነበረ ሓሳቡ፣ ናብቲ ናይ ቀደም ዝነበረ ኣይድያ ናቱ፣ ሓሳብ ዝነበረ መደቡ፣ ዕላምኡ ዝነበረ ናብኡ እንታይ ምእንቲ ክገብረና? ክመልሰና። እንታይ ነይሩ ናይ ቀደም ሓሳቡ መስለኩም? ኣብዚ ዘፍጥረት 1:27:8 ዘሎ ንረኽቦ። ከም መልክዕና፣ ከም ምስልና እንታይ ንግበር ኢሉ? ሰብ ንግበር። እዚ ሓሳብ እዚ እዩ ኣብ ሮሜ ድማ ንረኽቦ። ኣብ ሮሜ ንረኽቦ፣ እሱ እዚ ሓሳብ እዚ ኢና ንረኽቦ። ኣምላኽሲ ናይ ቀደም ዝነበረ ሓሳቡ፣ ናይ ቀደም ዝነበረ መደቡ፣ ናይ ቀደም ዝነበረ ዕላምኡ ንዓና ዝነበሮ ንመን ክንመስል? ንዕኡ ክንመስል፣ ማለት ንወዱ ክንመስል ዝነበሮ ሓሳብ ምእንቲ ክንምለስ። ምኽንያቱ ሰይጣን ብብዙሕ ነገር ስለ ዘበላሸወ መልክዕና፣ ስለ ዝወደቕና ብብዙሕ ነገር፣ ናብኡ ምእንቲ ክመልሰና፣ ናብቲ ናይ ቀደም ናይ ጥንቲ ዝነበረ ሓሳብ፣ ኣይድያ ናይ እግዚኣብሔር ኣምላኽ መደብን ዕላማን ሓሳብን ዝነበረ፣ ናይ ምፍጣርና ምኽንያት ዝነበረ፣ መጀመርያና ዝነበረ፣ ናብኡ ምእንቲ ክመልሰና ጎይታ የሱስ ክርስቶስ መጺኡ። የሱስ ክርስቶስ ጎይታ እዩ። ሕጂ እዚ ምዕራፍ እዚ እንታይ ይዛረብ? ከመይ ገይሩ ናብኡ ከም ዝመለሰና። ክምለስ ዝደሊ ሰብ እንተ ደኣ ሃልዩ፣ ናብቲ ሓሳብ ኣምላኽ፣ ናብቲ ምኽሪ ኣምላኽ፣ ናብቲ መደብ ኣምላኽ፣ ናብቲ ናይ እግዚኣብሔር ነገርሲ ከመይ ኢሉ ክምለስ ከም ዝኽእል፣ ወይ ድማ ብኸመይ መገዲ ጎይታ የሱስ ክርስቶስ ንዓና ምምላስ ከም ዝገበረልና፣ መሳልል ከም ዝገበረልና። የሱስ ክርስቶስ ጎይታ እዩ። ንኣምላኽ ወረስቱ ንክርስቶስ ድማ እንታይ ኢልና? ኣብ የማን ኣምላኽ ድማ ተቐሚጥ፣ ናብዚ ክመልሰና። ስለዚ ሃው ኢሉ ዝዛረብ እዚ መፅሓፍ እዚ ከመይ ገይሩ ከም ዝመለሰና፣ ከመይ ጌርና ከም ተለዋወጥና፣ ሞትና ወሲዱ ህይወት ሂብና። የሱስ ክርስቶስ ጎይታ እዩ። መከራና፣ ጭንቀትና፣ ሽግርና፣ ኩሉ ጉስቁልናናን መርገምናን ሓይጣትናን ክፍኣትናን ወሲዱ ሰላሙን ዕረፍቱን ሂብና። የሱስ ክርስቶስ ጎይታ እዩ። ከመይ ጌርና ከም ተለዋወጥና ዝዛረብ ምዕራፍ እዩ እዚ ምዕራፍ እዚ። ከመይ ጌርና ከም ተለዋወጥና፣ ሰላም ከመይ ጌርና ከም ዝረኸብና፣ ህይወት ከመይ ኢልና ከም ዝረኸብና፣ በረኸት ሞጎስ ከመይ ኢልና ከም ዝረኸብና። የሱስ ክርስቶስ ጎይታ እዩ። ምኽንያቱ ብዘይካ ጎይታ የሱስ ክርስቶስ ደሊቨራንስ፣ ምድሓን ዘምፅእ ወላ ሓደ የለን። ካብ ሓይጣት ከናግፈካ ምኽኣል ማለት ዘለኣለማዊ ዝኾነ ፍታሕ ምግባር ማለት እዩ። ምኽንያቱ ኩሉ ውፅኢት ሓይጣት እዩ። ካልእ ድስዕብ ኩሉ ነገር ውፅኢት ሓይጣት እዩ፣ ክፍኣት ዘበለ ኩሉ። ስለዚ ጎይታ የሱስ ክርስቶስ ካብዚ የናግፈካ እሞ ውፅኢቱ ዘበለ ኩሉ፣ ሓይጣት ዘምፅኦ ዘበለ ኩሉ ድማ ምስኡ ረግፍ። የሱስ ክርስቶስ ጎይታ እዩ። ኣምላኽና ዘለኣለማዊ ፍታሕ ዘምፅእ ኣምላኽ ደኣ እምበር ግዝያዊ ፍታሕ ዘምፅእ ኣምላኽ ኣይኮነን። ከም ሰብ ኣይኮነን፣ ወይ ከምቶም ዝሓለፉ ካልኦት ኣይኮነን። እንታይ ደኣ? ዘለኣለማዊ ዝኾነ ፍታሕ ዘምፅእ ኣምላኽ። ወላ እንድሕር ደኣ ጸቢካ፣ ሓደ ሓደ ግዜ ጎይታ ምሽ ብገለ ነገር የጸብየካ፣ ብገለ ነገር ዝደንጉየካ መስለካ፣ ብገለ ነገር ገለ። እግዚኣብሔር ኣምላኽ ንምንታይ ይመስለኩም? ዘለኣለማዊ ፍታሕ ከምፃልካ፣ ግዝያዊ ከምፃልካ ይኽእል እዩ፣ ግን ዘለኣለማዊ ዝኾነ ፍታሕ። የሱስ ክርስቶስ ጎይታ እዩ። ዘለኣለማዊ ዝኾነ ፍታሕ። ምክንያቱ እግዚኣብሔር ኣምላኽ ናይ ዘለኣለም ፍታሕ ዘምፅእ ኣምላኽ ደኣ እምበር ግዝያዊ ፍታሕ ኣምፂልካሲ ፅባሕ ንጎ ተመሊስካ ተኣትዎ፣ ከምዚ ዓይነት ናይ እግዚኣብሔር ኣይኮነን። እግዚኣብሔር ኣምላኽና ዘለኣለማዊ ዝኾነ ፍታሕ፣ ዘለኣለማዊ ዝኾነ ሓርነት፣ ዘለኣለማዊ ዝኾነ ሰላም፣ ዘለኣለማዊ ዝኾነ ምድሓን ደምፅእ ኣምላኽ እግዚኣብሔር ኣምላኽና። ዘለኣለማዊ ዝኾነ ምሳኻ ዝኸይድ፣ ካባኻ ዘይውሰድ ግደ፣ ማንም ክምንጥሎን ከዝብሎን ዘይክእል። ከምዚ እዩ ዝገብር እግዚኣብሔር። ክገብር ከሎ ሙሉእ፣ ጽቡቕ፣ ማንም ከዝብሎ ዘይክእል እዩ ዝገብር እግዚኣብሔር። ግዝያዊ ዝተንኮላለፈ ሓንሳብ ከምዚ ምሻሎ ገለ ከምኡ ኣጥዒሙ ዝኹልፍ ገለ እሱ ሰይጣን እዩ ዝገብር ከምኡ። ህርፋን ረሲኣን እንታይ ይገብሮ ኢሉ? የንኮላልፎ። ሕጂ ሰይጣን እዩ ዘንኮላልፍ ናይቶም ረሲኣን፣ ኣመሓዳድርኦም ከምኡ እዩ። ኣመሓዳድራና ግን ከምኡ ኣይኮነን። የሱስ ክርስቶስ ጎይታ እዩ። ዘመሓድረና መን እዩ? ክርስቶስ የሱስ። ምምሕዳርና ኸዓ ከመይ እዩ? ሙሉእ ዕጋበት ዘለዎ፣ ጽቡቕን ሰናይን ሙሉእ ውህበት ካብ ላዕሊ፣ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ኢልና። የሱስ ክርስቶስ ጎይታ እዩ። ብርሃን ሙሉእ ዕጋበት ዘለዎ ከምዚ እዩ ዝገብር እግዚኣብሔር። ስለዚ ከመይ ኢሉ ብህይወትና እዚ ከም ዝገበሮ ዝዛረብ እዩ። ናብቲ ጀማርን ደምዳምን እምነትኩም ጠምቱ ከም ዝበለ፣ እዚ ምዕራፍ እዚ ጽቡቕ ገይሩ ሓደ ስእሊ ናይ ጎይታ የሱስ ክርስቶስ የርእየና። ሓደ ስእሊ ናይ ጎይታ የሱስ ክርስቶስ፣ ናብ ጎይታ የሱስ ክርስቶስ ሙሉእ ብሙሉእ ከመይ ኢልና ክንጥምት ከም ዘለና፣ ከመይ ኢልና ክንጥምት ከም ዘለና፣ ንየሱስ ክርስቶስ ጽቡቕ ጌርና ክንስእሎ ከም ዘለና፣ ስእሊ ብዛዕባ ጎይታ የሱስ ክርስቶስ ዘለና ጽቡቕ ጌሩ ዘመሓይሽ ምዕራፍ ኣለዎ። ደስ ዘብላ ንረኺበዮ ንዓይ ፈትየዮ። የሱስ ክርስቶስ ጎይታ እዩ። ሓደ ግዜ ጳውሎስ ከምዚ ኢሎም፣ ንጎይታ የሱስ ንክርስቶስ ከምዚ ጌርኩም እንታይ ቀበልኩሞን ኢልዎም፣ ከምዚ ጌርኩም ኣይተማሃርኩሞን ኢልዎም ተቖጢዑ ጳውሎስ። ሓደ ግዜ ንክርስቶስ ከምዚ ጌርኩም እንታይ ገበርኩሞን ኣይተማሃርኩሞን፣ ክርስቶስ ከመይ ድዩ ኢልዎም። ክርስቶስ ከምዚ ትነብርዎ ዘለኹም ድዩ? ክርስቶስ ከምዚ ትብልዎ ዘለኹም ድዩ? ክርስቶስ ከምዚ ትኣትዎን ትወፅዎን ዘለኹም ድዩ? ንሰብ ገላትያ ከም ኢልዎም ሓደ ግዜ፣ ንክርስቶስ ከምዚ ጌርኩም እንታይ ገበርኩሞን ኣይተማሃርኩሞን። እዚ ናይ ክርስቶስ ምህሮ ኣይኮነን ናብራኹም፣ እዚ ኣተኣታትዋኹም ኣወፃፅኣኹም ኩሉ ነገራትኩም ዘሎ ኢሉ። የሱስ ክርስቶስ ጎይታ እዩ። ንክርስቶስ ከመይ ተማሂርና ንኸውን? የሱስ ክርስቶስ ጎይታ እዩ። ንክርስቶስ ጽቡቕ ጌርና ክንመሃሮ ኢና። እዚ ምዕራፍ እዚ ጽቡቕ ጌሩ ንክርስቶስ ዝምህር ክፍሊ ስለ ዝኾነ፣ የሱስ ክርስቶስ ጎይታ እዩ። ጽቡቕ ጌርና ንክርስቶስ ክንመሃሮ ኢና። ንክርስቶስ ከመይ ጌርና ተማሂርናዮ ኣለና? በብግልና ማለት እዩ። ማለት ወላ ሓደ ሓደ ግዜ ሰብ ክምህር ከሎ፣ ወላ ንስኻ ናትካ ርድኢት ሕዚኻ በዚ ትኸይድ ኢኻ። ከምዚ በዚ እንዳተማሃርካ ከለኻስ በዚ ግን ናትካ ሱቕ ኢልካ በዚ ትመሃር ባዕልኻ ገለመለ ተምጽእ። ሕጂ ክወድቕ ዝግብኦ ገለመለ እንድሕር ሃልዩ ብሽም የሱስ ውደቕ ዶ? ብየሱስ ስም ውደቕ፣ ብየሱስ ስም ውደቕ። የሱስ ክርስቶስ ጎይታ እዩ። ንክርስቶስ ግና ልክዕ ዝኾነ ስእሉ እዚ ምዕራፍ እዚ ክምህረና እዩ። ኣምላኽ ብመንፈሱ ድማ ክምህረና እዩ። ከመይ ኢሉ ጎይታ የሱስ ክርስቶስ ከመይ ዝበለ ለዋህ ምዃኑ፣ ከመይ ዝበለ ዓቃል ምዃኑ፣ ከመይ ዝበለ ርሕሩሕ ፈቃር ምዃኑ፣ ከመይ ዝበለ ከምቲ ሓደ ሓደ ግዜ ከምዚ ምስ ነገራትና ነተሓሕዞ እሞ ገለ ነገር እንድሕር ምዃን ኣብያትና እንታ እዚ ኣምላኽ ሲ ገለ ንብሎ፣ ፍቕሩ ዝጎደለ ወይ ድማ ምሕረቱ ለውሃቱ ዝጎደለ ኣምላኽ ወይ ድማ ኣጠማምቱ ኣባና ዘለዎ ገለ ከም ገለ ዝኾነ ገለ ዝመስለና ከምኡ ከም ዘይምዃኑ። ክብሪ ንኣምላኽ ይኹን። ብትኽክል ንየሱስ ክርስቶስ ከርእየና እዩ እዚ ምዕራፍ እዚ፣ ምክንያቱ ዘርኢ ስለ ዝኾነ፣ ከምኡ ስለ ዝኾነ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣብቲ ምዕራፍ ክጅምር ከሎ እንታይ ኢልዎ? እንሆ ባርያይ በእምሮ እንታይ ክገብር ኢልዎ? ከስልጥ እዩ። በእምሮ እንታይ ክገብር እዩ? ከስልጥ እዩ። ስለዚ በእምሮ ዘስልጦ ኣለዎ፣ ከም ባርያ ይገልጾ። ኢንወይ እንድሕር ከይደ ከይከይድ ምእንቲ ሰዓቱ ንኣኺላ ስለ ዘላ ክንውዲ ኢና። ካብ ዘለና ተሲና ንጎይታ ክብሪ ክንህቦ ኢና በሎ። የሱስ ጎይታ። እስኪ ንጎይታ ክብሪ። ኣሜን፣ ሃሌሉያ።